ሃሌሉያ፣ የሱስ ስምካ ይባረኽ። ሃሌሉያ። ብንገብሮ ዘበለ ንስኻ በይንኻ ክበር። ብኹሉ እንትናና ንስኻ በይንኻ ንገስ። ብኹሉ እንትናና ንስኻ በይንኻ ዕበ። ሃሌሉያ። ንስኻ ክትከብረልና እዩ ድላይና። ንስኻ ክትነግሰልና እዩ ድላይና። ንስኻ ልዕል ልዕል ኢልካ ክትረኣየልና እዩ ድላይና። ኦ እግዚኣብሔር ኣምላኸ፣ ካልእ ድላይ የብልናን፣ ካልእ ጽምኣትን ቅንኣትን ሃረርታን የብልናን። ድላይና ንስኻ ኢኻ፣ ጽምኣትና ንስኻ ኢኻ፣ ቅንኣትና ንስኻ ኢኻ፣ ሃረርታናን ናፍቖትናን ንስኻ ኢኻ። የሱስ ንስኻ ኢኻ። የሱስ ንስኻ ኢኻ። ሃሌሉያ። ኦ እግዚኣብሔር ሆይ፣ ሃሌሉያ። ኦ፣ ሃሌሉያ። ተባረኽ እግዚኣብሔር፣ ተመስገን እግዚኣብሔር፣ ልዕል በል እግዚኣብሔር፣ ክበር ንገስ እግዚኣብሔር። ኦ ሃሌሉያ። እግዚኣብሔር ሆይ፣ ሕጂ ድማ ኣብ ማእከልና ብኽብርኻ ክትመላለስ፣ ንቓልካ ንስኻ ኣብ ህዝብኻ ክትገልጽ፣ ብቓልካ ጌርካ ክትምህረና እግዚኣብሔር ሆይ፣ ዘመንና ከተሐድስ፣ ህይወትና ከተሐድስ፣ ኩሉ እንትናና ከተሐድስ፣ ክትለውጥ እግዚኣብሔር ኣምላኸ ከተጥብብ ንህዝብኻ ናባኻ ንጽሊ ኣሎና። ንስኻ ትብሎ ነገር ስለ ዘሎካ ንዓና ዝኸውን፣ ንስኻ ትገብሮ ነገር ስለ ዘሎካ ኣባናን ብኣናን ንዓኻ ክብሪ ንበካ ኣሎና። ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። እስኪ ንጎይታ ክብሪ። ሃሌሉያ። ኣምላኽና ክኸብር ዝግብኦ ኣምላኽ እዩ። እግዚኣብሔር ኣምላኽና ህያው ኣምላኽ እዩ። እግዚኣብሔር ክኸብር ዝግብኦ ኣምላኽ እዩ ዝብል እስኪ። ንእግዚኣብሔር ክብሪ፣ ንእግዚኣብሔር ክብሪ። ሃሌሉያ። ኣምላኽና ክኸብር ዝግብኦ ኣምላኽ እዩ። ክነግስ ዝግብኦ፣ ልዕል ልዕል ክብል ዝግብኦ ህያው ዝኾነ ኣምላኽ እግዚኣብሔር ኣምላኽና። ኣማልኽቲ ኣህዛብ ኮንቱ እዮም። ኣምላኽና ግና ሰማያት ገበረ። ስም እግዚኣብሔር ይባረኽ። ኣዒንቲ ኣለዎም ኣይርእዩን እዮም እቲኦም። ኣእዛን ኣለዎም ኣይሰምዑን እዮም። ኣፍ ኣለዎም ኣይዛረቡን። ኣእጋር ኣለዎም ኣይንቀሳቐሱን እዮም። ኩሉ ኣለዎም ግን ወላ ሓንቲ ነገር ክገብሩ ይክእሉን እዮም። ኣምላኽና ግና ይርእይ። ክብሪ ንኣምላኽ ይኹን። ኣምላኽና ግና ይሰምዕ። ኣምላኽና ግና ይምልስ፣ ይዛረብ፣ ይሰርሕ። ክብሪ ንኣምላኽ ይኹን። እነምልኾ ኣምላኽ ህያው ዝኾነ ኣምላኽ እዩ። ዝመተ የሱስ ኣይኮንና ነምልኽ። እንታይ ኢና ነምልኽ? ዝተንስአ የሱስ። ዝተንስአ የሱስ እየ ዘምልኽ በሎ ነቲ ጎንኹም ዘሎ። ዝተንስአ የሱስ ኢና ነምልኽ። ዝተንስአ የሱስ፣ ህያው ዝኾነ የሱስ። ክብሪ ንኣምላኽ ይኹን። ሓይሊ ሞት ኣጽኒዑ ክሕዞ ዘይከኣለ፣ መቓብር ፈንቂሉ ዝተንስአ፣ እሞ ኸኣ ሰማያት ዝዓረገ፣ ዝፋኑ ኣብ ሰማያት ዝገበረ፣ ልዕሊ ኩሉ ዝኾነ ልዑል ጎይታ፣ ካብ ዘለኣለም ንዘለኣለም ኣምላኽ ዝኾነ። ክብሪ ንኣምላኽ ይኹን። ከምዚ ዝበለ ኣምላኽ ኢና ነምልኽ። ኣማልኽቲ ኣህዛብ ኮንቱ እዮም። ኣምላኽና ግና ምስ ኣማልኽቲ ኣህዛብ ዝስራዕ ኣምላኽ ኣይኮነን። ምስ ኣማልኽቲ ኣህዛብ ዝጽብጸብ ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ነፍሰይ ህያው ኣምላኽ ኢኺ ተምልኺ እስኪ በልዋ። ነፍሰይ ህያው ኣምላኽ ኢኺ ተምልኺ። ኣሜን። ዝሰርሕ ኣምላኽ፣ ዝዛረብ ኣምላኽ፣ ዝንቀሳቐስ ኣምላኽ፣ ህያው ዝኾነ ኣምላኽ፣ ብህያውነቱ ህያው ዝገብር ንኹሉ ነገር፣ ንምዉት ወላስ ናብ ህያውነት ዘምጽእ ህያው ዝኾነ ኣምላኽ እግዚኣብሔር ኣምላኽና። ክብሪ ንኣምላኽ ይኹን። ኩሉ ክሓልፍ፣ እግዚኣብሔር ግን ኣይሓልፍን እዩ። ዘመናት ይሓልፍ፣ ግዜ ይሓልፍ፣ መዓልታት ይሓልፍ፣ ሰሙናት፣ ኣዋርሕ፣ ዓመታት ይሓልፍ፣ ኩሉ ነገስታት ይሓልፉ፣ ኩሉ ፍጡር ይሓልፍ። እግዚኣብሔር ኣምላኽና ግና ካብ ዘለኣለም ንዘለኣለም ጸኒዑ ኣምላኽ ኮይኑ ይነብር። ጸኒዑ ኣምላኽ ኮይኑ ይነብር። ንኹሉ ድማ ብህያውነቱ ህያው ይገብሮ። ወላ ምዉት ህያው ይገብሮ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ፍሉይ ኣምላኽ እዩ። ፍሉይ ኣምላኽ እግዚኣብሔር። ክብሪ ንኣምላኽ ይኹን። ኖርማል ኣምላኽ ኣይኮነን እግዚኣብሔር ኣምላኽና። ቅልጽም ሰብ ኣይኮነን ዘለዎ እግዚኣብሔር ኣምላኽ። ሓይሊ ሰብ ኣይኮነን ዘለዎ እግዚኣብሔር ኣምላኽ። ጥበብ ሰብ ወይ ድማ ኣካይዳ ሰብ ኣይኮነን ዘለዎ እግዚኣብሔር። እግዚኣብሔር ብገዛእ ርእሱ ዝተኣማመን ኣነ፣ ኣነ እየ ዝበለ እግዚኣብሔር እዩ። ኣነ፣ ኣነ እየ ዝበለ እግዚኣብሔር። ብገዛእ ርእሱ ዝተኣማመን ኣምላኽ። ብቕልጽም ሰብ ዘይኮነ፣ ብሓይሊ ሰብ ዘይኮነ፣ በካይዳ ሰብ ዘይኮነ፣ ብጥበብ ሰብ ዘይኮነ፣ ንሓይሊ ፈረስ ኣይገብሮን ኢሉ ኣይብህጎን እዩ። በካይዳ ሰረገላ ኣይሕጎስን እዩ። እግዚኣብሔር ኣምላኽና ብገዛእ ርእሱ ዝተኣማመን፣ ኣነ፣ ኣነ እግዚኣብሔር እየ ዝበለ ኣምላኽ። ከምኡ ዝበለስ መን ኮን ይህሉ? ኣነ ተኢሉ ኩሉ ሓሲኹ እዩ ዝመውት። ኣነ ኢሉ ምሽ ሓደ ግዜ፣ ቁሩብ እንታይ ዝበሃል ገይሩ ሓሲኹ መይቱ ይብለና መጽሓፍ ቅዱስ። ኩሉ ሓሰኻ እዩ። እግዚኣብሔር ግን ኣነ ኣነ ኢሉ ብገዛእ ርእሱ ተኣማሚኑ፣ ብቕልጽሙ፣ ብሓይሉ፣ ብኽብሩ፣ ብግርምኡ፣ ብስልጣኑ፣ ብጥበቡ፣ በቲ ዘለዎ ናቱ ነገር ተኣማሚኑ ዝነብር እሙን ዝኾነ እግዚኣብሔር እዩ ኣምላኽና። ክብሪ ንኣምላኽ ይኹን። ሕጂ ንእግዚኣብሔር ከነምልኾ ከለና ሲ ከምዚ ሎሚ ኣሎ ጽባሕ ዘየለ ገለ ኣይኮነን። ክብሪ ንኣምላኽ ይኹን። ንዘለኣለም ዝነብር ኣምላኽ፣ እቲ ኣቦታትና ዝሰርሕ ዝነበረ ኣምላኽ ሕጂ እውን ኣባና ህያው እዩ። ሕጂ እውን ኣባና እሙን እዩ። ዘመናት ኣይልውጦን እዩ። ግዜ ኣይልውጦን እዩ። ኣብ ኩሎም ኣቦታትና ዝሰርሕ ዝነበረ፣ ብህያውነቱ ንኩሉ ህያው ዝገብር ዝነበረ፣ ንኩሉ ዘሐድስ ዝልውጥ ዝነበረ፣ ተግባሩ ዘገርም ዝኾነ ኣምላኽ፣ ግብሪ ኢዱ ማንም ዘይበጽሖ ኣምላኽ የሱስ ክርስቶስ ጎይታ እዩ። ኣብ ዘመንና እዚ ኣምላኽ እዚ ኣሎ። ኣብ ዘመንና እዚ ኣምላኽ እዚ ህያው እዩ። እግዚኣብሔር ኣይመውትን እዩ። እግዚኣብሔር ኣይደክምን እዩ። እግዚኣብሔር ኣይሕለልን እዩ። እግዚኣብሔር ኣይታኸስን እዩ። ከምቲ ዝበሎ ተንሲኡ እዩ። ዝተንስአ የሱስ ኢና ነምልኽ። ዝመተ የሱስ ኣይኮንናን ነምልኽ። ኣብዚ ዝመጽእ ዘሎ ዓመታትና እግዚኣብሔር ብህያውነቱ ክንሪኦ ኢና። ካብዚ ብዝበልጽ፣ ካብ ዝሓለፈ ብዝበልጽ፣ ካብ ዝሓለፈ ብዝበልጽ። እንታይ ከም ዝሓለፈ ዲኹም ትደልይዎ ንኣምላኽ? የሱስ ክርስቶስ ጎይታ እዩ። ሕጂ ብፍላይ ናይ መወዳእታ ዓመት ኢና ዘለና። ናይ መወዳእታ ዓመት ኢና ዘለና፣ 2013፣ 2014 ንሳገር ኣለና። የሱስ ክርስቶስ ጎይታ እዩ። ኣብዚ ዝመጽእ ዘሎ ዓመት ህያውነት እግዚኣብሔር ብዙሕ ኣብ ህይወትና ርኢና ኣብ ዝሓለፈ ዓመታት፣ ኣብ ዝመጽእ ግና ፍልይ ዝበለ፣ I believe him፣ ኣምነ ኣነ ንእግዚኣብሔር። እስኪ ዝኣምን ኣሜን በል። ኣሜን። ንእግዚኣብሔር ክብሪ። ሃሌሉያ። ንሱ ከምቲ ዝበሎ ተንሲኡ። ክብሪ ንኣምላኽ ይኹን። ናይ ትንሳኤ ሓይሊ ካብዚ ብዝበልጽ እንለማመደሉ ዓመት እዩ ኣብ ዝመጽእ ዘሎ ዓመታትና። ናይ ትንሳኤ ሓይሊ፣ ናይ ህያውነቱ ሓይሊ፣ ናይ ክብሩ ሓይሊ፣ ናይ ግርምኡ ሓይሊ፣ ሓይሊ ስልጣኑ እንርእየሉ ተንሲኡ እዩ። ዝተንስአ የሱስ ኢና ነምልኽ። ዝመተ የሱስ ኣይኮንናን ነምልኽ። ኣብዚ ዝመጽእ ዘሎ ዓመታትና እግዚኣብሔር ብህያውነቱ ክንሪኦ ኢና። ካብዚ ብዝበልጽ፣ ካብ ዝሓለፈ ብዝበልጽ፣ ካብ ዝሓለፈ ብዝበልጽ። እንታይ ከም ዝሓለፈ ዲኹም ትደልይዎ ንኣምላኽ? የሱስ ክርስቶስ ጎይታ እዩ። ሕጂ ብፍላይ ናይ መወዳእታ ዓመት ኢና ዘለና። ናይ መወዳእታ ዓመት ኢና ዘለና፣ 2013፣ 2014 ንሳገር ኣለና። የሱስ ክርስቶስ ጎይታ እዩ። ኣብዚ ዝመጽእ ዘሎ ዓመት ህያውነት እግዚኣብሔር ብዙሕ ኣብ ህይወትና ርኢና ኣብ ዝሓለፈ ዓመታት፣ ኣብ ዝመጽእ ግና ፍልይ ዝበለ፣ I believe him፣ ኣምነ ኣነ ንእግዚኣብሔር። እስኪ ዝኣምን ኣሜን በል። ኣሜን። ንእግዚኣብሔር ክብሪ። ሃሌሉያ። ንሱ ከምቲ ዝበሎ ተንሲኡ። ክብሪ ንኣምላኽ ይኹን። ናይ ትንሳኤ ሓይሊ ካብዚ ብዝበልጽ እንለማመደሉ ዓመት እዩ ኣብ ዝመጽእ ዘሎ ዓመታትና። ናይ ትንሳኤ ሓይሊ፣ ናይ ህያውነቱ ሓይሊ፣ ናይ ክብሩ ሓይሊ፣ ናይ ግርምኡ ሓይሊ፣ ሓይሊ ስልጣኑ እንርእየሉን እነስተውዕለሉን እንለማመደሉ ኣብ ህይወትና ከም ታሪኽ እነንብቦ ጥራሕ ዘይኮነስ ኣብ ህይወትና እንለማመደሉ ቃል እግዚኣብሔር ብኹሉ እንትኑ ብኹሉ ሓይሉን ግርምኡን ኣብ ዝመጽእ ዘሎ ዓመታትና እዩ። ዝኣምን እስከ ኣሜን። ኣሜንኩም ኣይተውሕዱ እምበር፣ እዚ ክበሃል ከሎ ደኣ የሱስ ጎይታ እዩ። ምምንጣል እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ከምዚ ታሪኽ ኣይኮንና ነንብብ ዘለና። የሱስ ጎይታ እዩ። ዝትከል ንተክል፣ ዝምንቁስ ከኣ ንምንቁስ ኣለና። ብዛዕባ ሓድሽ ዓመት እየ ሎማዓንቲ ክንመሃር ደልየ። ንሓድሽ ዓመት ኢለ ኣለኹ እቲ ርእስቲ ባዕሉ። ንምንታይ መስለኩም? ሕጂ ናይ መወዳእታ ስለ ዘለና ብዛዕባ ዝመጽእ፣ ብዛዕባ ዝሓለፈን ቁሩብ ክንጸባጸብ ስለ ዝደለኹ። የሱስ ጎይታ እዩ። ክንጸባጸብ ብዛዕባ ዝሓለፈ፣ ምስ ካልእ ኣይኮንና ንጸባጸብ፣ ምስ ጎረቤትናን መሓዛናን ዓርክናን ኣይኮንናን፣ ምስ ገዛእ ርእስና ግን ክንጸባጸብ ኢና ሎሚ። ኣሜን ዶ ብሩኻት? ኣሜን ዶ? እንታይ ዳ ፈሪሕኩማ ድሕሪት ደለኹም? ኣሜን። ምጽብጻብ ጽቡቕ እዩ። ክንጸባጸብ ኢና። ክብሪ ንኣምላኽ ይኹን። ንምንታይ መስለኩም ንጸባጸብ? ጽቡቕ ምእንቲ ክኾነልና ንጸባጸብ። ክብሪ ንኣምላኽ ይኹን። ዝመጽእ ዘሎ ዓመታትና ዝሓይሽ፣ ዝበልጽ፣ ብሉጽ ምእንቲ ክኾነልና ንጸባጸብ። የሱስ ክርስቶስ ጎይታ እዩ። ኩላህና ኣብ ስራሕ ዳርጋ ንሰርሕ ኢና። ኩላህና ንሰርሕ ኢና። ናይ ስራሕ ነገር ንፈልጦ ኢና። ሕጂ እዚ ዓመት እዚ ቅድሚ ክልተ ሰሙናት ገለ ከባቢ ገሊኡ ሓደ ክልተ ስራሓት ኣክቹዋሊ ኣብ ኣፕሪል እዮም ዳዓጽዉ ድጸባጸቡ። ዳርጋ መብዛሕትኡ ግና ኣብዚ ሕጂ ዘለናዮ ወርሒ እዮም ዝጸባጸቡ። ብዛዕባ እንታይ ይጸባጸቡ? ብዛዕባ ዝሓለፈ ዝኸሰርዎ፣ ዝወደቕዎ፣ ዝደኸምዎ፣ ዝጠፍእዎ፣ ዝኸሰርዎ ብዙሕ ነገር ይጸባጸቡ። ብዛዕባ እተን ማሽናት ከመይ ኣለዋ፣ ክቕፅላ ክእላ ድየን? እንታይ ኣሎ ካልእ ነገር ዘድሊ? ብዛዕባ ዝመፅእ ኸ ከመይ ገይሮም ዝበለፀ ዕዮ ክዓዩ ይኽእሉ? ከመይ ገይሮም ዝበለፀ ነገር ክሰርሑ ይኽእሉ? ከመይ ገይሮም ዝበለፀ ኣታዊ ክረኽቡ ይኽእሉ? ከመይ ገይሮም ዝበለፀ ዕዉት ዝኾነ ስራሕ ክሰርሑ ይኽእሉ? ይፀባፀቡ። ክብሪ ንኣምላኽ ይኹን። ኩሉ በቃ ክትቆፅር ትውዕል። እንታይ ኣሎ ኣብቲ መኻዚኖታት ዘሎ ኩሉ ሓደ ብሓደ ክትፅሕፍ፣ ክትቆፅር፣ በብሽማቱን በብፊልኡን ወረቓቕቲ ምቕናይካ ከምኡ ኢኻ ክትገብር ትቕኒ። ከምኡ ክንገብር ቀኒና ኣለና፣ ሓቀይ? ከምኡ ክትገብር ትቕኒ፣ ነቲ ክትገብር፣ ነቲ ከተውርድ፣ ነቲ ከተደይብ፣ ብዛዕባ ዝመፅእ ኸ እንታይ እንታይ የድሊ፣ እንታይ ኣሎ ዝጎደለ፣ ኩሉ ነገር ኣፕላይ ክትገብር ትፀሓሕፍ። የሱስ ክርስቶስ ጎይታ እዩ። ንምንታይ መስለኩም? ብዛዕባ ዝመፅእ ዓመት ዝበልፅ ስራሕ ምእንቲ ክትሰርሕ ትፀባፀብ። እዚ መን እዩ ዝገብሮ መስለኩም? ጥበብ ዘለዎ መስተውዓሊ ሰብ እዩ ዝገብሮ ከምዚ ዝፀባፀብ። ዓሻ ግን እንታይ ዝገብር መስለኩም? ሱቕ ኢሉ በጥ ብል። ብድቁሱ ድማ ሱቕ ኢሉ ግዜ ይሓልፎ። ብድቁሱ ሱቕ ኢሉ ሓልፎ። ለባም ጥበበኛ መስተውዓሊ ግን እንታይ ዝገብር? መዓልቲ ይኸይድ ከም ዘሎ ፅብፅብ፣ ኣብተን መዓልቲ እንታይ ከም ዝገበረ፣ እንታይ ከም ዘእተወ፣ እንታይ ከም ዘውፀ፣ እንታይ ከም ዝደኸመ፣ እንታይ ከም ዝወደቐ፣ ኣበይ ነይሩ ውድቀቱ፣ ኣበይ ነይሩ እቲ ጎደልኡ፣ ከመይ ክገብር ነይርዎ፣ እንታይ ኣለዎ ከፅቡቕ፣ ናብ 2014 ሒዝዎ ኪፕ ገይርዎ ክኣቱ ዝኽእል፣ ንዕኡ ድማ ከዕብዮ ከፍርዮ ዝኽእል፣ ከምዚ ይፀባፀብ ኣብ ህይወቱ፣ ከምዚ የስተውዕል ኣብ ህይወቱ። ድሕር ዳ ደይፀባፀብ ኮይኑ ግና እንታይ ቤን ወዲቑ፣ ቤን ተሪፉ፣ ቤን ደኺሙ፣ ቤን ከመይ ኮይኑ ገለ እንድሕር ደይፀባፀብ ስቕ ኢሉ ተኾይኑ ብድቁሱ ስቕ ኢሉ ግዜ ዝሓልፎ። የሱስ ክርስቶስ ጎይታ እዩ። ብድቁሰይ ግዜ ይሓልፈንን እዩ እስኪ በሉ። ብድቁሰይ ግዜ ይሓልፈንን እዩ። ብድቁሰይ ግዜ ይሓልፈንን እዩ። ብድቁሰይ ግዜ ይሓልፈንን እዩ። ብድቁሰይ ግዜ ይሓልፈንን እዩ። የሱስ ክርስቶስ ጎይታ እዩ። ምስ ርእሰይ ክፀባፀብ እየ። ምስ ርእሰይ ክፀባፀብ እየ። ምስ ጎረቤተይ ኣይኮንኩን ዝፀባፀብ። ምስ ሓወይ ሓፍተይ ኣይኮንኩን ዝፀባፀብ። ምስትን ምስትን ኣይኮንኩን ዝፀባፀብ። ምስ መን እየ ዝፀባፀብ? ምስ ገዛእ ርእሰይ። ኣበይ ነይሩ ውድቀተይ? ኣበይ ነይሩ ድኻመይ? ኣበይ ነይሩ ጎደሎይ? ኣበይ ነይሩ ስንፍናይ? እንታይ ኣሎ ኸ ዝተዓወትኮ? ዊን ዝገበርኮ ገለሲ እንታይ ኣሎ? ዝተዓወትኮ ገለ እንታይ ኣሎ? ኪፕ ገይረዮ ናብ 2014 ክኣቱ ዘለኒ ገለ ነገርስ እንታይ ኣሎ? ኣብ 2013 ከውድቖ ዘለኒ እንታይ ኣሎ? ክተርፍ ዘለዎ እንታይ ኣሎ? ክቑረፅ ዘለዎ እንታይ ኣሎ? ክቕረፍ ዘለዎ እንታይ ኣሎ? ክመልእ ዘለዎ እንታይ ኣሎ? የሱስ ክርስቶስ ጎይታ እዩ። ምስ ገዛእ ርእስኻ ከም ጥበበኛ፣ ከም ለባም፣ ከም በሊሕ ብልሂ ሰብ ትፀባፀብ። የሱስ ክርስቶስ ጎይታ እዩ። ድሕር ዳ ስቕ ኢልካ ደቂስካ ግና ስቕ ኢሉ እዩ ዝሓልፈካ። ድሕር ዳ ሓሊፍካ ኸዓ ሓሊፍካ እዩ። ግዜ ይምለስን እዩ። ግዜ ይምለስን እዩ። ግዜ እንድሕር ከይዱ ንዓ ተበልካ፣ ወላ ኡይ ተበልካ፣ ወላ ገለ ወላ ገለ ኣይምለስን እዩ። ግዜ ተኸይዱ ከይዱ እዩ ኣኺሉ። That's why መፅሓፍ ቅዱስ ዘጠንቅቐና፣ መዓልታት ንእስነትካ ንፈጣሪኻ እንታይ ግበሮ ይብል? ምኽንያቱ ግዜ እንታይ ይገብር እዩ? ይሓልፍ። 2010 በቃ፣ ወይ 2010 ንብል ነርና፣ 2011 ከምኡ ንብል ነርና፣ 12፣ 13፣ ሕጂ ኸዓ በቃ 14 ከኣትያ። 2014 ኣቲና ኣለና። ከበስረኩም ኣቲና። ስም እግዚኣብሔር ይባረኽ። 2014 ሕጂ ረይዎ፣ ከምዚ እንዳበልና ንኣቱ ኣለና። ብዙሕ ዓመታት ድማ ንገድፍ ኣለና። ሕጂ ኣብዚ ድሕር ዳ ትፀባፀብ ኮንካ እንታይ ኢኻ ትገብር መስለኩም? እንዳሰራሕካ፣ እንዳዓበኻ፣ እንዳወፃኻ፣ ፅቡቕ ነገር እንዳመላእካ ኢኻ ትኸይድ። ካብ ዓወት ናብ ዓወት እንዳሓለፍካ ኢኻ ትሓልፍ። ድሕር ዳ ደይ ትፀባፀብ ኮንካ ግና እንዳተረፍካ ኢኻ ትተርፍ። ትመልእ ኣይኮንካ፣ እንዳጎደልካ፣ ዝጎድለካ ኣይትፈልጥ፣ ዝተርፈካ ኣይትፈልጥ፣ እንታይ እዩ ብኮ ኮይንካ ዘሎ ኣይትፈልጥ፣ እንታይ ድኻምካ ኣይትፈልጥ፣ እንታይ እዩ ስንፍናኻ ኣይትፈልጥ። ወላ ሓንቲ ነገር ትርድኦ ነገር የለን። ግዜ ከም ምሕላፉ ሓልፍ ኣሎ እንዳበልካ ጥራሕ ስቕ ኢልካ ትኸይድ። ግዜ በቃ ፀሓይ ከምቲ ናይ ቀደም ኣላ፣ ትበርቕ ፕላስ ድማ ትዓርፍ ገለ እንዳበልካ ከምኡ እንዳበልካ ትኸይድ። ግዜኻ ከምኡ እንዳበለ ኸደካ፣ ናብ ዓወት ትበፅሖ ነገር የለን። ገለ ነገር ትረብሖ ነገር የለን። ድሕር ዳ ትፀባፀብ ኮንካ ግን ክብሪ ንኣምላኽ ይኹን። ትረብሖ ብዙሕ ነገር፣ ትዕወቶ ብዙሕ ነገር፣ ትዓብየሉ ብዙሕ ነገር እዩ ዝህሉ። ኣምላኽ ከዓ ከምዚ ለባም ሰብ እዩ ዝደሊ፣ ከምዚ ጥበበኛ መስተውዓሊ ሰብ እዩ ዝደሊ። የሱስ ክርስቶስ ጎይታ እዩ። ምስ ግዜ ዝቀዳደም፣ ምስ ግዜ ዝሰርሕ፣ ንግዜ ዘስተውዕሎ ሰብ፣ ንግዜ ዘስተውዕሎ ሰብ። ድሕር ዳ ንግዜ ዘይተስተውዕሎ ኮንካ፣ እግዚኣብሔር እኮ ንግዜ ምእንቲ ከነስተውዕሎ እዩ ግዜ ሂብና። ንግዜ ምእንቲ ከነስተውዕሎስ ግዜ ሂብና። ዝተዋህበና ነገር እንድሕር ደይነስተውዕል ኮይንና፣ ከመይ ጌርና ካልእ ካብ ኣምላኽ ንደሊ? እቲ ዝተዋህበካ ኣስተውዕሎ። ግዜኻ ቅድም፣ ግዜኻ እንድሕር ኣስተውዒልካዮ ካልእ ነገር ድማ ክውሰኸካ እዩ። ነቲ ዘለዎ ይወሃቦ ይውሰኾ እዩ ዝብለና። ይውሰኸካ። ንምንታይ? ብዛዕባ ግዜኻ ጥንቁቕ መስተውዓሊ ሰብ ስለ ዝኾንካ። ዓዲ እንግሊዝ ጽቡቕ ሽም ሂቦም ኣለዉ። "Time is gold" ብሎ። ካብ ጎልድ እውን ይበልጽ፣ ካብ ጎልድ እውን ይበልጽ እንድሕር ኣስተውዒልናሉ። ምኽንያቱ ንምንታይ መስለኩም? ህይወት ሰብ ብግዜ ዝተደረተት እያ። ህይወት ሰብ ብግዜ ሊሚትድ ዝኾነት እያ። ደረት ኣለዋ። ነበርቲ ይኮናን ኣብዚ ምድሪ እዚ። ንኹሉ ግዜ ሲ ከምዚ ቀጸልቲ፣ ሓደ ሓደ ግዜ ንዕሺ ኢና። እንታይ እዩ ዝመስለና መስለኩም? ኩሉ ግዜ በቃ ነበርቲ፣ ኩሉ ግዜ ነበርቲ። ሓይልኻ ከምቲ ዘለዎ፣ ኩሉ እንትናኻ ከምቲ ዘለዎ ከምኡ ትኸይድ ጥራሕ እዩ ዝመስለካ። ኖ ኖ፣ ሊሚትድ ኣለካ፣ ደረት ኣለካ። ግዜኻ ምስ ኣኸልካ ካብዚ ምድሪ እዚ ክትከይድ ኢኻ፣ ክትንጠቕ ኢኻ። የሱስ ክርስቶስ ጎይታ እዩ። ሕጂ ግን ኣብዚ ምድሪ እዚ ብስራሕ ኢኻ መጺኻ ዘለኻ፣ ብስራሕ ኢኻ መጺኻ ዘለኻ። ነቲ ብጎንኹም ዘሎ ኣብዚ ምድሪ እዚ ብስራሕ ኢኻ መጺኻ ዘለኻ በልዎ። ኣሜን። ብስራሕ ኢና መጺና ዘለና። ንውዳሰ ክብሪ ጸጉ ዝፈጠረና ኢሉ። ንውዳሰ ክብሪ ጸጉ፣ ንውዳሰ ክብሪ ጸጉ። ነዚ ኢና መጺና ዘለና ኣብዚ ምድሪ እዚ። ስለዚ ሊሚትድ ድማ ኣለና፣ ደረት ኣለና። ስለዚ ደረት ከም ዘለና ስጋዕቲ ደረትና ኣምላኽ ንምንታይ ግዜ ሂብና? ንምንታይ ሰሙናት፣ መዓልታት፣ ሰሙናት፣ ኣዋርሕ፣ ዓመታት እንዳበለ ሂብና? ከምኡ እንዳበልና ምእንቲ ክንቆጽር እሞ ይኸይድ ከም ዘሎ ከነስተውዕል። ንሕር ደኣ መዓልቲ፣ ኣዋርሕ፣ ዓመታት ገለ ዝበሃል ደየለ ኮይኑሲ ወላ ሓንቲ በቃ ስቕ ኢሉ ጥራሕ ክቕጽል። ሓደ መዓልቲ ድንጋት ክንደይ ጌርካ ይትፈልጥ፣ ከመይ ገለ ደይ ትፈልጥ፣ ኣምላኽ ምጽእ ኢሉ ወስደካ ተዝኸውን ምናልባት ኣምላኽ ዓማጺ ምስ ተባህለ ነይሩ። ኣምላኽ ግን ዓማጺ ይኮነ። ኣስተውዒልና ይኸይድ ከም ዘሎ ግዜ፣ ተረዲእና ይኸይድ ከም ዘሎ ግዜ፣ ባዕልና ይሕለፍ ተልናዮ ወይ ድማ ኪፕ ጌርና እንድሕር ደኣ ተጠቂምናሉ ንዓና ክተርፍ ምእንቲ እግዚኣብሄር መረዳእታ ክኾነና ጽቡቕ ዝኾነ ናይ ግዜ መፈላለይ መዓልታትን ሰሙናትን ኣዋርሕን ዓመታትን ኩሉ ገይርልና እግዚኣብሄር። የሱስ ክርስቶስ ጎይታ እዩ። ስለዚ ሰብ ደረት ኣሎ፣ ሰብ ሊሚትድ ኣሎ። ካብዚ ምድሪ እዚ ዝኸደሉ ግዜ ኣሎ። ኣብዚ ምድሪ እዚ ክሳዕ ዘለና ግና ክንጸባጸብ ምስ ገዛእ ርእስና ኩሉ ሳዕ እንዳተጸባጸብና ክንከይድ ይግብኣና። ኣብ ርእሴና እንተንፈርድ ኢሉ ጳውሎስ ኣይምተኾነና። ኣብ ርእሴኻ እንዳፈረድካ እዚ ነገር እዚ እንዳበልካ፣ ከምዚ ነገር እዚ እንዳበልካ፣ ኣብ ርእሴኻ ከምዚ እንዳበልካ ክትከይድ ከለኻ እንዳበርታዕካ ኢኻ ትኸይድ። የሱስ ክርስቶስ ጎይታ እዩ። ግዜ ወይ ድማኒ ብዛዕባ ግዜ ቅድሚ ሕጂ ተማሂርና ኣለና። ኣክቹዋሊ ግን ንእሽተይ ብዛዕባ ሓድሽ ዓመት እየ ክዛረብ ደለ ዘለኹ። ብዛዕባ ሓድሽ ዓመት ማለት ዓመት ግዜ ክንብል ከለና እሱ ኢንክሉድ እዩ። ብዛዕባ ሓድሽ ዓመት ክንዛረብ ከለና ሓድሽ ዓመት ማለት እንታይ ማለት እዩ? ሓድሽ ዓመት ሲ እንታይ እዩ? ሓድሽ ዓመት ኣብዚ መጺኻ ትዝምር፣ ተጣቕዕ፣ ትጽሊ፣ ሓድሽ ዓመት ምዃኑ ድማ ትእውጅ፣ ዕልል ትብል ኣብታ ሰዓት ገለ በቃ ተሓጒስካ ትኸይድ፣ ጊፍት ትለዋወጥ። እሱ ጥራሕ ኣይኮነን ትርጉሙ። እሱ መንጸባረቂ ናይ ገለ እዩ እምበር ንሱ ኣይኮነን ሓድሽ ዓመት። የሱስ ክርስቶስ ጎይታ እዩ። ሓድሽ ዓመት ኣነ እንታይ ኢለ ጽሒፈ ኣለኹ ዝመስለኩም? ሓድሽ ዓመት ማለት ሓድሽ ዝኾነ ዕድል ማለት እዩ። ክብሪ ንኣምላኽ ይኹን። ሓድሽ ዝኾነ ዕድል፣ ኦፖርቹኒቲ፣ ላኪ ደይኮነ ኦፖርቹኒቲ፣ ዕድል፣ ሓድሽ ዝኾነ ዕድል፣ ዕድል እዩ ንዓና። ዕድል እዩ ድወሃበካ ደሎ። የሱስ ክርስቶስ ጎይታ እዩ። 2014 ክትኣቱ ከለኻ ሲ ኣብ 2013 ዕድል ተዋሂብካ ነይሩ። ብዙሕ ዕዮ ኣምላኽ ክትዓይ፣ ብዙሕ ስራሕ ኣምላኽ ክትሰርሕ፣ ብዙሕ ክትጽግን፣ ብዙሕ ከተስተኻኽል፣ ብዙሕ ከተልዕል፣ ብዙሕ ከተውርድ፣ ብዙሕ ክትገብሮ ዝግብኣካ። ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዩ ድማ ክፍጽም ኢሉ የሱስ። ዕዩ ክንፍጽም ምእንቲ፣ ፍቓድ እቲ ዝለኣኸና ምእንቲ ክንገብር ዕድል ተዋሂብና ነይሩ። ሕጂ ኸዓ ተወሳኺ ዕድል ይወሃበና ኣሎ 2014። ሓድሽ ዓመት ማለት ሓድሽ ዝኾነ ኦፖርቹኒቲ፣ ሓድሽ ዝኾነ ዕድል ማለት እዩ። ሓድሽ ዝኾነ ዕድል ንቕበል ከም ዘለና ክንርዳእ ይግብኣና። ሓድሽ ዝኾነ ዕድል መሊስካ እቲ ዘለካ ጽቡቕካ ከተብዝሖ፣ ከተዕብዮ። ክብሪ ንኣምላኽ ይኹን። እቲ ዝወደቕካሉ ክትንስኣሉ፣ እቲ ዝደቀስካሉ ክትነቕሓሉ፣ እቲ ዝደኸምካሉ ክትብርትዓሉ ምእንቲ፣ እቲ ዝሓጣእካሉ ክትንስሓሉ፣ እቲ ዝተመለስካሉ ትኽ ክትብለሉ፣ ዝቐነንካሉ ትኽ ክትብለሉ ምእንቲ እግዚኣብሔር ዕድል ይበካ። እግዚኣብሔር ዕድል ይበካ። ሓድሽ ዓመት ማለት ሓድሽ ዕድል ማለት እዩ። ዕድል እግዚኣብሔር ይበካ። ኦፖርቹኒቲ እግዚኣብሔር ይበካ። ትሰርሓሉ፣ ትኣትወሉ፣ ትዓየሉ፣ ትወፀሉ፣ ብዙሕ ነገር ተስተኻኽለሉ፣ ብዙሕ ነገር ዘይተጠዓሰሉ ትሕጎሰሉ፣ ደስ ትብለሉ፣ ፅባሕ ንግሆ ናብ ቅድሚ እግዚኣብሔር ዓስቢ ትረኽበሉ፣ የስ፣ ስራሕ ከምዚ ክትሰርሕ ምእንቲ እግዚኣብሔር ዕድል በካ። 2014 ኣብዚ ሰለብሬት ንገብራ ኢና። ፅቡቕ፣ ብጣዕሚ እየ ዝሕጎስ። ንምንታይ ንገብር ሰለብሬት መስለኩም? ፅቡቕ ጌርና ምንቲ ሰለብሬት ክንገብር። ንምንታይ ንገብር መስለኩም? ፅቡቕ ደስ ኢልና፣ ሓድሽ ዝኾነ ኦፖርቹኒቲ ካብ እግዚኣብሔር ስለ ዝተዋህበና። We are so happy. That's why ድማ ንእግዚኣብሔር ክብሪ ንህቦ። ንእግዚኣብሔር በቃ ኣብዚ ሓቢርና ደስ ኢልና "Thank you Lord" ንብሎ። "Thank you" ንብሎ። ንፅሊ ኸዓ እግዚኣብሔር ክረድኣና። ብዛዕባ እዛ ትመፅእ ዘላ ኦፖርቹኒቲስ ከምቲ ሓሳብ እግዚኣብሔር ከምኡ ምእንቲ ክንገብር፣ ከምኡ ምእንቲ ክንፍፅም፣ ከምቲ ሓሳቡን ፍቓዱን ምእንቲ ሰሪሕና ክንሓልፍ ንፅሊ ድማ። ከምቲ ዝሓለፈ ዓመታትና፣ ውድቀትና፣ ድኻምና ካልእ ማለት ዝነበረ ከምኡ ምእንቲ ከይከውን፣ ንሕጎሰሉ፣ ባህ ንብለሉ፣ ፍቓድ ኣምላኽ፣ ዕዮ ኣምላኽ ሰሪሕና ምእንቲ ክንሓልፍ፣ ኦፖርቹኒቲ ስለ ዝተዋህበና፣ ዕድል ስለ ዝተዋህበና፣ ዳግማይ ዕድል ስለ ዝተዋህበና ብጣዕሚ ንሕጎስ። That's why ንእግዚኣብሔር ክብሪ ንህቦ፣ ሓቢርና ነመስግን፣ ሓቢርና ክብሪ ንህብ፣ ሓቢርና ብዙሕ ነገራት ሰለብሬት ንገብር ንእግዚኣብሔር። ሕጉሳት ምዃንና፣ ደስ ከም ዝበለና ንእግዚኣብሔር ነርኢ። ክብሪ ንኣምላኽ ይኹን። ኦፖርቹኒቲ እዩ። ግዜ ከም ቀደሙ ይኮነን፣ ይኸይድ እዩ ዘሎ። ግዜ ከም ቀደሙ መስለና ኸውን፣ ከም ቀደሙ ይኮነን፣ ይኸይድ እዩ ዘሎ። ይኸይድ እዩ ዘሎ። ሊሚትድ ኣለካ። ስለዚ ክትጥቀመሉ ዝግባእካ ተጠቀመሉ። ክትሰርሓሉ ዝግባእካ ስርሓሉ። ክትነቕሓሉ ዝግባእካ ንቕሓሉ። ክትትንስኣሉ ዝግባእካ ትንስኣሉ። ክትበራበረሉ ዝግባእካ ተበራበረሉ። ሓታ ደቂስካ ዘለኻ ንቓሕ እሞ ካብ ሙታት ክርስቶስ ከብርሃልካ እዩ፣ ካብ ሙታት ድማ ተንስእ ኢሉ። ተንስእ፣ ተበራበር፣ ንቓሕ፣ ተበራበር። ካብቲ ትዓዮ ዘለኻ ዝበልፅ ዕዮ ክትዓይ፣ ካብቲ ትኣትዎን ትወፆን ዘለኻ ዝበልፅ ነገር ክትገብር ምእንቲ። እንተዘይኮይኑ ግዜ ኣይፅበየናን እዩ። ግዜ ስቕ ኢሉ እዩ ዝኸይድ። ንሕና ኢና ክንጥቀመሉ ዘለና። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሓደ ግዜ የሱስ ምስላ ክዛረብ ከሎሲ፣ ጎይታ ኣታኽልቲ ነይሩ ኢሉ፣ ሓደ ሓላዊ ድማ ነይሩ ኢሉ። እቲ በዓል ጎይታ ተኽሊ፣ ዋና እቲ ተኽሊ ምስ መፀሲ ነታ ገረብ ክቆርፃ ደልዩ፣ ምክንያቱ ስለ ዘይፈረየት። ስለ ዘይፈረየት ክቆርፃ እንዳበለ ከሎ ሽዑ ጎይታ እቲ ኣታኽልቲ ክቆርፃ እንዳበለ ከሎ እቲ ሓላው እንታይ ኢልዎ? "ቁሩብ ግዜ ዕድል ሃባ፣ ክኹስኩሳ እየ፣ ክትፈሪ እያ ድማ" ኢልዎ። እንድሕር ደይ ፈርያ ግና ሽዑ ትቆርፃ ኢሉ ብዛዕባ ግዜ ከም ዝለመነላ፣ ማለት ኦፖርቹኒቲ፣ ካልእ ዕድል ከም ዝለመነላ መፅሓፍ ቅዱስ ይነግረና። ኣይፈረየትን፣ ክትቁረፅ ነይርዋ። ኣይፈረየትን፣ ክትብተኽ ነይርዋ። ነገር ግን እንታይ? ኦፖርቹኒቲ፣ ዕድል፣ ካልእ ዕድል ክወሃባ፣ እንደገና ዕድል ክወሃባ፣ ግዜ ክወሃባ ንኽትፈሪ ከምዚ ክልምነላ ከሎ ተሓላዊ ንርኢ። ግዜ ዕድል እዩ። ዕድል እዩ ዝወሃበካ ዘሎ ንኽትፈርየሉ፣ ንኽትሰርሓሉ፣ ዕዮ ኣምላኽ ክትዓየሉ፣ ብዙሕ ናይ እግዚኣብሔር ነገር ክትተኽለሉ፣ ብዙሕ ናይ እግዚኣብሔር ነገር ከተፍርየሉ፣ ከምቲ ፍቓድ እግዚኣብሔር ከምኡ ምእንቲ ክትኣትውን ክትወፅእን ዕድል እዩ ዝወሃበካ። ነዚ ሓድሽ ዓመት ዝመፀና ዘሎ 2014 ከም ዕድል ተዋሂብና ዘሎ ተጠቀምቲ ናይቲ ዕድል ክንከውን ከም ዘለና ንርእሴና ከነንቅሓ የድልየና። ከምቲ ዝደቀስናዮ እንድሕር ዳ ደቂስና 2015 ምናልባት ዘይክህበና ክእል እግዚኣብሔር። መፅሓፍ ቅዱስ ከምኡ እዩ። እንድሕር ዳ ደይትጥቀመሉ ኾንካ ምሽ ኣየፍረየትን፣ ተፀቢዋ ተፀቢዋ ድሓር ክቆርፃ ኢሉ ተንሲ። ድሕር ዳ ተጠቃሚ ዘይኮንካ እግዚኣብሔር ሲ ኣብዚ ሲ ሱቕልና በቃ፣ ሱቕልና በቃ ከምዚ ኣተውቲ ወፃእቲ በቃ ሱቕልና በቃ ከምዚ ክንበልዕ ክንሰቲ ኢናፍ እሱ ጥራሕ ገለመለ ንኸምኡ ይኮነን እግዚኣብሔር ኣብዚ እምቢርና ዘሎ። የሱስ ክርስቶስ ጎይታ እዩ። ኢቭን ተኸፈሲ ጣሳ ማይ ዝሑል ንሓውኻ ከተስቲ ምእንቲ ምስ ፀምአ እግዚኣብሔር ኣብዚ ምድሪ ዝንቢርካ ኣሎ። የሱስ ክርስቶስ ጎይታ እዩ። ካልእ ዋላ ደሓነ ዋላ ጣሳ ማይ ዝሑል ትኹን እንዳስተኻ ንኣሕዋትካ በዚ ምእንቲ ክትመላለስ እግዚኣብሔር ዕድል ይብካ ኣሎ። ጣሳ ማይ ዝሑል ከተስቲ፣ ጣሳ ማይ ዝሑል ንኣሕዋት ዘስቲ ሲ ዓስቢ ኣለዎ ኢልና መፅሓፍ ቅዱስ። ዓስቢ ኣለዎ። በቲ ንእሽተይ ነገር ድመስል ከረዳእና ምስ ደለየ። የሱስ ክርስቶስ ጎይታ እዩ። ካብ ድቃስ እትበራበርሉ ግዜ ከም ዝኣኸለ ነዛ ግዜ እዚኣ ፍለጥዋ ተባሂልና ኣለና። ትበራበሩሉ እዩ። ምክንያቱ ግዜ ኦፖርቹኒቲ ተዋሂብኩም ኣሎ። እንታይ? ንኽትፈርዩ። ክብሪ ንኣምላኽ ይኹን። እቲ ናይቲ ሃብታም ሰብኣይ ምስ ኣልኣዛር ድነበረ ኣብ ሲኦል ኣትዩ ሓቀይ እንታይ ኢሉ ለሚኑ? ማይ ገለ ኢሉ ክልምን ከሎ ንሪኦ። ሓንቲ ንጣብ ማይሲ ፕሊስ ኢሉ ክልምን ከሎ ንሪኦ። ግን ግዜ ሓሊፍዎ፣ ግዜ ሓሊፍዎ። ኣብ ሕቑፎ ኣብርሃም ክኣቱ ዝግብኦ ዝነበረ ግዜ ሓሊፍዎ። ኣብ ሕቑፎ ኣብርሃም ክኣቱ ኣይከኣለን ኣልኣዛር ኣብ ሕቑፎ ኣብርሃም፣ ምኽንያቱ ነቲ ግዜ ተጠቂምሉ። ኣብቲ ዝነበሮ ግዜ ተጸሚሙ ብፍርሃት እግዚኣብሔር፣ በቃ በቲ ዝነበሮ ብዙሕ ነገር ብፍርሃት እግዚኣብሔር ርእሱ ገዝዩ ይነብር ነይሩ ብብዙሕ ነገር። የሱስ ክርስቶስ ጎይታ እዩ። እቲ ግን ስለ ዝነበሮ ሱር ኩሉ ክፍኣት ኢልዎ ነው መጽሓፍ ቅዱስና። ብዙሕ ነገር ስለ ዝነበሮ በቃ የእቱ የውፅእ ብዙሕ ነገራት ነይሩ። ከምቲ ኣምላኽ ዝደለየ ድማ ኣይነበረን። ከምቲ ኣምላኽ ዝደልዮ ስለ ዘይነበረ ሓሊፉኻ። ኦፖርቹኒቲ፣ ዕድል ደልዩ ገለ፣ የለን ዕድል። ድሕር ዳ ሓሊፉ ግዜ፣ ሓሊፉ እዩ ግዜ። ግዜ ክሳዕ ዘለካ ኢኻ ትጥቀመሉ ዘለካ። ግዜ ሓሊፎ። ንኣሕዋተይ ከገለ ኢሉ ከዓ ክልምነሎም ከሎ ንርኢ። ሙሴን ሃዋርያ፣ I mean፣ ሙሴን ነቢያትን ኣለዎም። እሶም ንዕኦም ስምዕዎም ኢሉ። ቃል ኣምላኽ ኣለና ብሩኻት። ሙሴ ማለት፣ ሓድሽ ኪዳን ስለ ዘይተሓትመ ዝነበረ፣ ብሉይ ኪዳን ስለ ዝነበረ እዩ። ሙሴን ነቢያትን ብሉይ ኪዳን ማለት እዩ። መጽሓፍ ቅዱስ፣ መጽሓፍ ቅዱስና እሱ ኣለና ንዓና። ከመይ ጌርና ክንነብረሉ ከም ዝግባኣና፣ ከመይ ጌርና ንግዜና ክንጥቀመሉ ከም ዝግባኣና፣ ከመይ ጌርና ንግዜና ክንረብሓሉ ከም ዝግባኣና፣ ከመይ ጌርና ንግዜና ክንኣትወሉን ክንወፀሉን ከም ዝግባኣና ቃል ኣምላኽ ኣለና። የሱስ ክርስቶስ ጎይታ እዩ። ነቲ ብጎንኹም ዘሎ ቃል ኣምላኽ ኣለካ እስኪ በልዎ። ኣሜን። ቃል ኣምላኽ ኣለና። የሱስ ክርስቶስ ጎይታ እዩ። ስለዚ ረእይዎ፣ ከምዚ ገይሩ እግዚኣብሔር እምበኣር ኣብ ዕድመና መዓልቲ እንዳወሰኸ ኦፖርቹኒቲ፣ ዕድል ይህበና ኣሎ እግዚኣብሔር። ኣብ ዕድመና መዓልቲ እንዳወሰኸ እግዚኣብሔር ዕድል ይህበና ኣሎ። ክንዓቢ ደቂ 40፣ 50፣ 60፣ 70 ገለ መለ ክንከውን ደይኮነ እግዚኣብሔር ድበና ደሎስ ዕድል እዩ ድበና ደሎ። ዕድመ ክንፅብፅብ ኣይኮነን እግዚኣብሔር ድህበና ደሎ። እግዚኣብሔር ድህበና ደሎ ዕድል እዩ ድበና ደሎ። ዕዩ ክንዓዩ ምእንቲ ከምቲ ንሱ ዝደልዮ ኣብ ዘመንና ዘሎ ዘመኑ ሲ ፍቓድ ኣምላኽ ገይሩ ዓረፈ ኢልና መጽሓፍ ቅዱስ። ፍቓድ ኣምላኽ ጌርና ምእንቲ ክንዓርፍ፣ ፍቓድ ኣምላኽ ዘበለ ምእንቲ ክንፍጽም እግዚኣብሔር ዕድል ይህበና። ዕድል እዩ። 2014 ዕድል ተዋሂብካ ኣሎ በሎ ነቲ ጎንኹም ዘሎ እስኪ። በቃ 2014 ናተይ እያ እስኪ በሉ። 2014 ናተይ እያ። ሰይጣን ናትካ ኣይኮነትን። ክፉኣት ኩልኻትኩም ናትኩም ኣይኮነትን። እዛ ዓመት እዚኣ ናተይ እያ። ስራሕ ኣምላኽ ዝሰርሓላ፣ ፍቓድ እቲ ዝለኣኸኒ ዝገብረላ ናተይ እያ። ኣሜን። ክብሪ ንኣምላኽ ይኹን። ካብ እግዚኣብሔር ኣሜን። እግዚኣብሔር ክብሪ እስኪ። 2014 ኦፖርቹኒቲ፣ ዕድል እዩ። ዕድል እዩ ድዋህበካ ደሎ። ተጸባጸብ ምስ ርእስኻ። ተጸባጸብ፣ ተጸባጸብ ምስ ርእስኻ። ንጸባጸብ ምስ ርእስና። እንታይ ውድቀትና፣ እንታይ ድኻምና፣ እንታይ ድኻምና፣ እንታይ ውድቀትና፣ እንታይ ስንፍናና፣ እንታይ ጉድለትና። ንጸባጸብ ምስ ርእስና። እንታይ ኣለና ጽቡቕ ነገር ንሕለፍ ሒዝናዮ፣ ነዕብዮ ድማኒ። ወላ ጽቡቕ ገለ መለ ከምኡ ሒዝካዮ ጥራሕ፣ ንዓ ጥራሕ ሒዝካዮ ክትመላለስ እግዚኣብሔር ኣይደልየካን እዩ። ብዙሕ ጽቡቕ እዩ ዘለዎ እግዚኣብሔር። እንዳ ዓበየ ጽቡቕካ ክኸይድ እዩ ዝደልዮ እግዚኣብሔር። ኣብኣ ጠጠው ኢልና ከምዚ ድክ ክንከውን ኣይኮነን ዝደሊ። እግዚኣብሔር ነቲ ጽቡቕና ክነዕብዮ እዩ ዝደሊ። እግዚኣብሔር እንዳ ዓበየ ዝኸይድ ጽቡቕ፣ ጽቡቕ ሰናይ እንዳ ዓበየ ዝኸይድ እዩ ደኣ ዘለዎ እምበር ድክ ዝኾነ ጽቡቕ የብሉን እግዚኣብሔር። የሱስ ክርስቶስ ጎይታ እዩ። እቲ ጎደሎ ከዓኒ ምልኣዮ። ኢየሱስ ክርስቶስ ጎይታ እዩ። ኣነ በቲ ካልእ ሸነኽ ድማ ውህበት እያ ሓድሽ ዓመት ወይ ድማ 2014፣ ብዛዕባ 2014 ኢና ንዛረብ ዘለና። ኤኒወይ፣ ሓድሽ ዓመት ውህበት እዩ። ውህበት ይወሃበና እዩ ዘሎ፣ ጊፍት እዩ ዝወሃበና ዘሎ። 2014 ሲ ከምዚ ባዕሉ ስቕ ኢሉ ገለ ድመፀና ዘሎ ገለ ኣይኮነን፣ እግዚኣብሔር እዩ ድበና ዘሎ። እግዚኣብሔር ተዘይፈትዩ 2014 ኣይትረግፃን ኢኻ። እግዚኣብሔር ተፈትዩ ግን 2014 ክትነብረላ ኢኻ። እግዚኣብሔር ስለ ዝፈተወ ጥራሕ ኢና ስጋ ሕጂ ዘለና። ሰብ ስለ ዝፈተወ ወይ ንሕና ስለ ዝፈተና ኣይኮናን ኣብዚ ዘለና። ነገስታት ምድሪ ስለ ዝፈተው ወይ ሃብታማት ወይ ገለመለ ሰብ ረብሓ ስለ ዝፈተው ኣይኮናን ኣብዚ ዘለና። ወይ ኣዝማድና ስድራና ስለ ዝፈተው ኣይኮናን ኣብዚ ዘለና። እግዚኣብሔር ስለ ዝፈተወ ግን ኣብዚ ኣለና። እግዚኣብሔር ስለ ዝፈተወ ኣብዚ ኣለኹ እስኪ በሉ። ያ፣ ኣይንጠራጠርን ኢና በዚ። እግዚኣብሔር ስለ ዝፈተወ፣ ገንዘብ ስለ ዘለኒ ኣይኮንኩን፣ እግዚኣብሔር ስለ ዘለኒ። ክብሪ ንኣምላኽ ይኹን። እግዚኣብሔር እዩ ዘንብር። ኣምላኽ ጥንቲ መንበሪኻ ኢልና። መን? ኣምላኽ ጥንቲ። እሱ እዩ መንበሪና። እሱ እዩ ዘንብረና። እምነት ድለይ ልፍታ ሃገር ድማ ተቐመጥ፣ ንዑ ጥራሕ እመን እምበር እግዚኣብሔር ከንብረካ ኢሉ። እግዚኣብሔር እዩ ዘንብር። እመኖ፣ ተወከሎ። ክብሪ ንኣምላኽ ይኹን። ውህበት እዩ። ሓድሽ ዓመት ገለ ክንብል ከለና እግዚኣብሔር እዩ ድበና ደሎ። ንምንታይ ንኽንነብረሉ፣ ከምዚ ክንብሎ ዝጸናሕና፣ ክንሰርሓሉን ብዙሕ ብኣናን ኣባናን ክገብሮ ዝደሊ ነገር ስለ ዘለዎ እግዚኣብሔር ሓድሽ ዓመት ይህበና። እግዚኣብሔር ሓድሽ ዝኾነ ዓመት ይህበ። ውህበት እዩ። ውህበት፣ ጊፍት ካብ እግዚኣብሔር ንዓመት ኢሉ። ብሳህልኻ ትኽልላ፣ ኣሰር ኣሰርካ ድማ ስብሒ የንጠብጥብ ኢሉ። ክብሪ ንኣምላኽ ይኹን። ኣሰር ኣሰርካ ስብሒ የንጠብጥብ። እግዚኣብሔር ስብሒ ኣለዎ። እግዚኣብሔር ጽቡቕ፣ ሰናይ፣ ተፈታዊ ዘንጠብጥብ ነገር ኣለዎ። ህይወት ምስ ተረፉ ዝኾነ ነገር ኣለዎ እግዚኣብሔር ንዓና ዝኸውን። ክዙን ብዙሕ ነገር ኣለዎ። ኣብ ጸልማት ተሓብአ ክበካ ኢሉ ኣለዎ እግዚኣብሔር ንዓና ዝኸውን። ንዓመት ብሳህልኻ እንታይ ትገብራ ኢሉ? ከምዚ ጊፍት ክትህቦ ከለኻ ንሰብሲ፣ በቃ ብጣዕሚ ስለ ትሕጎሰሉ፣ ነቲ ትህቦ ዘለኻ ደስ ስለ ዝብለካ እንታይ ኢኻ ትገብር? ሽልምልም ኣቢልካ፣ በቃ ብብርቕሪቕ ዝብል ኣጋይጽ ዘብል ገለመለ ጌርካ፣ ንዓይኒ ሰሓቢ ዝኾነ፣ ኣእምሮኡ ኸዓ ፍትሕ ከብሎ ዝኽእል፣ ልቡ ኸዓ ከሐጉሶ ዝኽእል ሽፍንፍን ኣቢልካ ብሪቕሪቕ ገለ፣ ወላ ውሽጣ እኮ ፒሮ ርሳስ እያ ክትከውን ትኽእል። ክንዲ ናይ ቴሌቪዥን ዝኸውን ባኮ ጌርካ፣ ባኮ ብርእሲ ባኮ ትቦ። ሓቀይ? እንዳኸፈተ እንዳኸፈተ መወዳእታ። ኤኒወይ ግን እቲ ንዕኡ ዘለካ ጽቡቕ ስለ ተርእዮ ዘለኻ እዩ እምበር ብዛዕባ እቲ ውህበት ኣይኮነን። ብዛዕባ እቲ ትህቦ ዘለኻ ክዳን ድዩ ወይ ፒሮ ድዩ ርሳስ ወይ ገለ ኣይኮነን፣ ግን ብዛዕባኡ ዘለካ ጽቡቕ ዝኾነ ኣረኣእያ ኢኻ ተርእዮ ዘለኻ። የሱስ ክርስቶስ ጎይታ እዩ። ከምዚ ጌርካ እግዚኣብሔር ድማ፣ ክብሪ ንኣምላኽ ይኹን። እግዚኣብሔር ርሳስ ወይ ፒሮ ኣይኮነን ዘሎ። ክብሪ ንኣምላኽ ይኹን። እግዚኣብሔር ምሉእ ጽቡቕ ሰናይ ዝኾነ ነገር ኣለዎ። ኣብ ዝመጽእ ዓመታት ኣለዎ እግዚኣብሔር ንዓና ዝኸውን። ክብሪ ንኣምላኽ ይኹን። ከምዚ ነገር እዚ መሊኡ ግና ብምንታይ ከሊልዋ መስለኩም? እዛ ዓመት እዚኣ ጊፍት ንዓና ክበና ከሎ ስለ ዝፈትወና ብሳህሉ ከሊሉ። ክብሪ ንኣምላኽ ይኹን። ንዓመት ብሳህልኻ እንታይ ትገብራ ኢሉ? ብሳህልኻ ትኽልላ። ብሳህሊ፣ ብምሕረት፣ ብምሕረት ከሊሉ። ክብሪ ንኣምላኽ ይኹን። ብምሕረት ከሊሉ፣ ብሳህሊ ከሊሉ፣ እዛ ሓዳሽ ዝኾነት ዓመት ንዓና ጊፍት ይህብና። ተጠቀምቲ ናይዛ ዓመት እዚኣ ክንከውን ምእንቲ፣ ተጠቀምቲ፣ ሰራሕቲ ኣብዛ ዓመት እዚኣ፣ ረባሕቲ ናይዛ ዓመት እዚኣ፣ ግደ ተኻፈልቲ ናይዛ ዓመት እዚኣ ምእንቲ ክንከውንስ እግዚኣብሔር ብምሕረቱ ብሳህሉ ከሊሉስ እዛ ዓመት እዚኣ እንኩመ ኢልና። የሱስ ክርስቶስ ጎይታ እዩ። ብምሕረት እግዚኣብሔር ተጠቀምቲ ናይዛ ዓመት እዚኣ ክንከውን፣ ብሳህሊ እግዚኣብሔር ተጠቀምቲ ናይዛ ዓመት እዚኣ ክንከውን እግዚኣብሔር ምሳና እዩ። እግዚኣብሔር ተሂብካሲ ንበር ተይልካስ መን ምንቆሰካ? እግዚኣብሔር ተኸሎ መን ምንቅሶ? እግዚኣብሔር ዝመንቆሶ መን ተኽሎ? ካብኡ ዝብርትዕ የለን እግዚኣብሔር። ካብ ኢድ ኣቦይ፣ ካብ ኢድ ኣቦይ ኢሉ ዝምንዝዐን ወላ ሓደ የለን ኢሉ። ምኽንያቱ ካብ ኣቦይ ዝብርትዕ ወላ ሓደ ስለ ዘየለ፣ ካብ ኣቦ ዝዓቢ ወላ ሓደ ስለ ዘየለ፣ ካብ ኢድ ኣቦይ ዝምንዝዐን ወላ ሓደ የለን ኢሉ። የሱስ ክርስቶስ ጎይታ እዩ። ንበሩ ተይልና እግዚኣብሔር ክንዲ ዝዓፈረ ይዕፈር ማያት፣ ክንዲ ዝሃመመ ይህመን ኣኽራናት፣ ንዓና ክበጽሓና ዝኽእል ወላ ሓደ ነገር የለን። ምክንያቱ ንበሩ ዝበለ መን እዩ? ንበሩ ዝበለ መን እዩ? ዋ፣ ድምፅኹም እምበር ኣስምዑ። ንበሩ ዝበለ መን እዩ ብሩኻት? እግዚኣብሔር በሉ እምበር። ክብሪ ንኣምላኽ ይኹን። እግዚኣብሔር እኮ እዩ ንበሩ ኢልና ዘሎ። ሕጂ እግዚኣብሔር ተይልካሲ መን ይኽልክለካ? መን ይዓግተካ? መን ይቃወመካ? ኣምላኽ ምሳና ካብ ኮነስ መን እዩ ዝቃወመና ኢሉ። ኣምላኽ ምሳና ካብ ኮነ መን እዩ ዝቃወመና? ወላ ሓደ የለን ዝቃወመና። ጥራሕ ኣብኡ ኣሚንካ ክትውከል የድልየካ ንዓኻ። ክትጽጋዕ ጽላልካ ክትገብሮ የድልየካ ንዓኻ። እምነት ኣይተጉድል። እንተዘይኮይኑ እግዚኣብሔር ንበር ተይልካ ዝኽልክል የለን። ስለዚ ብምሕረቱ ኸሊሉ እግዚኣብሔር ይህብና ኣሎ። ብምሕረት እግዚኣብሔር ተጠቀምቲ ናይዚ ዝመጽእ ዘሎ ዓመት ምእንቲ ክንከውን ብምሕረት እግዚኣብሔር ተኸሊሉ ዕድል ተዋሂብና ኣሎ። ኦፖርቹኒቲ ተዋሂብና ኣሎ። ብምሕረት እግዚኣብሔር፣ ብሳህሊ እግዚኣብሔር ዝተመልአ፣ ብምሕረት እግዚኣብሔር ተጠቀምቲ ክንከውን ናይዚ ዓመት እዚ፣ ግደ ተኻፈልቲ ናይዚ ዓመት እዚ ክንከውን፣ ዓየይቲ ናይዚ ዓመት እዚ ክንከውን እግዚኣብሔር ዕድል ይህብና ኣሎ። እዚ ምዃኑ ተረዲና፣ እዚ ምዃኑ ፈሊጥና ተጠቀምቱ ክንከውን የድልየና። እግዚኣብሔር ሕማቕ ውህበት የብሉን። እግዚኣብሔር ሕማቕ ውህበት ወይ ዝተንኮላለፈ ውህበት ወይ ድማ ጎደሎ ዝኾነ ውህበት የብሉን። እግዚኣብሔር ከምዚ ዓይነት ውህበት የብሉን። እግዚኣብሔር ውህበቱ ምሉእ፣ ጽቡቕ፣ ከምዚ ዝበለ ውህበት እዩ ዘሎ። ጽቡቕን ምሉእን ውህበትሲ ካብ ላዕሊ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢልና ቃል ኣምላኽ። ካበይ ዝወርድ? ካብ እግዚኣብሔር እዩ ዝወርድ። ብዛዕባ ዝመጽእ ዓመታትና ኣይንሽገርን ኢና። ብዛዕባ ዝመጽእ ዓመታትና ኣይንፈርህን ኢና። ትፈርሁ ዲኹም ብሩኻት? ዝፈርህ ኣለና ድዩ? ኖ። ሰላመይ ይህበኩም። ጽቡቕቲ ዓንቱ ሓፍትና ተዛርበ። ሰላመይ ይህበኩም ኢሉ፣ ሰላመይ ድማ ይሓድገልኩም ኣለኹ ኢልና። ሰላም እግዚኣብሔር፣ ምሕረት እግዚኣብሔር፣ ሳህሊ እግዚኣብሔር ዝመልአ ዓመት። ኣምላኽ ድማ ውህበቱ ኸ እንታይ እዩ? ጽቡቕ። ክብሪ ንኣምላኽ ይኹን። ሙሉእ እዩ ውህበቱ። ዝተንኮላለፈ ወይ ድማ ሕማቕ ዝኾነ ገለ ነገር የብሉን እግዚኣብሔር። እግዚኣብሔር ብርሃን ምዃኑ ካብኡ ዝሰማዕናዮ ንዓኻትኩም እንነገራ መልእኽቲ ሲ ኣብኡ ኸ ሓንቲ ጸልማት ከም ዘየለስ እዚኣ ኢሉ። እግዚኣብሔር ብርሃን እዩ፣ ውህበቱ ኸ ብርሃን እዩ። ጽቡቕ ሙሉእ ዝኾነ ውህበት እዩ ዘለዎ እግዚኣብሔር። ስለዚ 2014 ክበና ከሎ ከመይ ገይሩ ይህብና ዘሎ? ብምሕረት ሳህሉ ከሊሉ፣ ክብሪ ንኣምላኽ ይኹን። ጽቡቕ መሊኡ ሙሉእ ዝኾነ ነገር ዘለዋ ገይሩ እግዚኣብሔር ጊፍቱ ሂብና ኣሎ። ውህበት ኮይና ብኢድና ኣላ። ውህበት ኮይና ብኢድና ኣላ። ከም ዕድል ተዋሂብናያ ኣለና፣ ተቐቢልናያ ኣለና። ኣሜን ዶ ብሩኻት? ነዚ ተጠቀምቲ ክንከውን፣ ነዚ ተኻፈልቲ ክንከውን ናይ ግድን ንርእስና ክንህብ የድልየና ኣብዚ ነገር እዚ። እንድሕር ደኣ ንግዜ ዘይተስተውዕሎ ኾንካ፣ እንድሕር ደኣ ንግዜ ዘይትሓስቦ ኾንካ ግና ተጠቃሚ እዩ ዘይክትከውን ትኽእል ኢኻ። ከም 2013 ክትነብር፣ 2014 ስቕ ኢልካ እንድሕር ደኣ ደይተስተውዕሎ ኾንካ፣ ደይተስተውዕሎ እንድሕር ደኣ ኾንካ፣ 2014 ይመጽእ ከም ዘሎ ሓድሽ ዓመት፣ ካልእ ዓመታት ድማ ይሓልፍ ከም ዘሎ እንድሕር ደኣ ደይተስተውዕሎ ኾንካ፣ ወላ ሓንቲ ተኻፋሊ ዘይክትከውን ትኽእል ኢኻ። ተኻፋሊ ዘይክትከውን ትኽእል ኢኻ። ብዙሕ ነገር እግዚኣብሔር ጽቡቕ ኣዋህሊልልካን ክንሱ ብዚ ዓመት እዚ፣ ብዙሕ ነገር ሰናይ ነገር ኣዋህሊልልካን ክንሱ እግዚኣብሔር፣ ግን ብዛዕባ ዝሓልፍን ብዛዕባ ዝመጽእን ዘሎ ዘይትርዳእ ስቕ ኢልካ እንድሕር ደኣ ኾንካ፣ ዳዊት ጽቡቕ ጸሎት ጸልዩ። እንታይ ኢሉ? ጥበብ ክንረክብ ምእንትስ ኢሉ፣ ጥበብ ምእንቲ ክንረክብ መዓልታትና ክንቆጽርሲ መሃረና ኢሉ። ጥበብ ምእንቲ ክንረክብ፣ 62፣ 65 ኣካባቢ ኣላ መዝሙር። ጥበብ ምእንቲ ክንረክብ ኢሉ፣ ጥበብ ምእንቲ ክንረክብ መዓልታትና ክንቆጽርሲ መሃረና ኢሉ። የሱስ ክርስቶስ ጎይታ እዩ። መዓልታቱ ዝቖጽር ጥበበኛ ሰብ እዩ። ጥበበኛ ሰብ እዩ መዓልታቱ ዝቖጽር። መዓልታት ይኸይድ ከም ዘሎ፣ መዓልታት ይሓልፍ ከም ዘሎ፣ ሊሚትድ ከም ዘለዎ፣ ደረት ከም ዘለዎ ዝሓስብ ሰብ ጥበበኛ ሰብ እዩ። ጥበበኛ ልቢ ምእንቲ ክህልወና መዓልታትና ሲ ክንቆጽር መሃረና ኢሉ። ኣዒንትና ክፈት ማለት እዩ። መሃረና፣ መሃረና፣ ኣዒንትና ክፈት፣ ኣብርሃልና። ንምንታይ ይመስለኩም? ኣዒንትኻ ተዘይተኸፊቱ፣ እንድሕር ደኣ ምርዳእ ዘይብልካ ኮይኑ፣ ናይቲ ዓመት እቲ ተጠቃሚ ዘይክትከውን ትኽእል ኢኻ። እንድሕር ደኣ ምስትውዓልካ ተኸፊቱ፣ ዓይንኻ በሪሁ ኢኻ ተጠቃሚ ናይቲ ዓመት እቲ ክትከውን። ሙሉእ ጽቡቕ ዝኾነ ውህበት እግዚኣብሔር ኣብታ ዓመት እቲ ኣዳልዩ ኣሎ። እግዚኣብሔር መሊኡ ኣሎ። እግዚኣብሔር ውህበቱ እንታይ ኢልናዮ? 2014 ካብ ነገስታት ኣይኮንናን ንቕበላ ዘለና፣ ወይ ካብ ሰባት ወይ ካብ ገለ ካብ ገለ ኣይኮንናን ንቕበላ ዘለና። ካብ እግዚኣብሔር ኣምላኽ ኢና ንቕበላ ዘለና። እግዚኣብሔር ኣምላኽ እዩ ዝህበና ዘሎ። ክብሪ ንኣምላኽ ይኹን። እግዚኣብሔር ይህበና ስለ ዘሎ፣ ውህበትኻ ጽቡቕን ሙሉእን ውህበት ስለ ዝኾነ፣ እግዚኣብሔር ውህበቱ ምምላስ ጽላሎት የብሉን ኢልና። ሽፍት ናይ ጽላሎት የብሉን እግዚኣብሔር። ሽፍት ናይ ሻደው የብሉን እግዚኣብሔር። በዚ ጸኒሑስ ጸሓይ በዚ ክትበርቕ ከላ፣ በዚ ተመጽያ ጸሓይ ከኣ በዚ ገለ እዩ። እግዚኣብሔር ኩሉ ሳዕ ኣብ ቃሉ እዩ። ኩሉ ሳዕ እግዚኣብሔር እንታይ እዩ? ኣብ ቃሉ። ጸሓይ ትበርትዕ፣ ኣብ ቃሉ። ጸሓይ ትውጻእ ኣይትውጻእ፣ ኣብ ቃሉ። ኩነታት ከም ዝኾነ ይኹን፣ ኣብ ቃሉ። እግዚኣብሔር ኩሉ ሳዕ ከም ቃሉ እዩ። እግዚኣብሔር ጸሓይ በዚኣ ዘላ እሞ በዚ ዝኸይድ እግዚኣብሔር ሎሚ ኢልካ በዚ እንድሕር ደኣ ከይድካ የለን። እግዚኣብሔር ጸሓይ በዚ ስለ ዘላኻ በዚ ዝኸይድ እግዚኣብሔር ተልካ፣ ኖ፣ እግዚኣብሔር ከምኡ ይኮነን። እግዚኣብሔር ኩሉ ሳዕ ጸሓይ ትድመቕ ኣይትድመቕ፣ ጸሓይ ከም ዝኾነ ትኹን፣ ኩነታት ከም ዝኾነ ይኹን፣ እግዚኣብሔር ከም ቃሉ እዩ። እግዚኣብሔር ከም ቃሉ እዩ። ንእግዚኣብሔር ተደሊኻዮ ጸሓይ ምስ በረቐት ገለመለ፣ ጸሓይ ተደሚቓ ወይ ከም ገለ ተኾይኑ ኩነታት፣ ናብ ቃል ኢኻ ክትመጽእ ዘለካ። ወላ ጸሓይ ትውጻእ ኣይትውጻእ፣ ወላ ኩነታት ከም ዝኾነ ይኹን፣ እግዚኣብሔር ከም ቃሉ ስለ ዝኾነ ኩሉ ሳዕ ናብ ቃሉ ክትመጽእ ጥራሕ እዩ ዘድልየካ። ምኽንያቱ እግዚኣብሔር ኩሉ ሳዕ ከም ቃሉ እዩ። የሱስ ክርስቶስ ጎይታ እዩ። ድሕር ዳ በዚ በዚ ገለ ተልካ ሽፍት የብሉን እግዚኣብሔር። ከምዚ ናይ ሻደው ፀሓይ ገለ እግዚኣብሔር ከምኡ ነገር የብሉን። እግዚኣብሔር ኩሉ ሳዕ ኣብ ቃሉ እዩ። ከምቲ ምስ ኣቦታትና ኣብ ቃሉ ዝነበረ ሕጂ ከዓ ኣብ ዘመንና ከም ቃሉ እዩ። ክብሪ ንኣምላኽ ይኹን። እግዚኣብሔር ኣይልወጥን እዩ። ትማልን ሎምን ንዘለኣለም የሱስ ክርስቶስ ንሱ እዩ። እቲ ምስ ሃዋርያት ዝነበረ የሱስ ኣብ ዘመንና ድማ ንሱ እዩ። ኣብ 2014 ድማ ንሱ እዩ። ንሱ ኣልፋን ኦሜጋን። ክብሪ ንኣምላኽ ይኹን። መጀመርታን መወዳእታን ናይ ኩሉ ነገር። እረ ንስኻስ ካብ ዘለኣለም ንዘለኣለም እንታይ ዝተባህለ? ኣምላኽ ኢኻ ዝተባህለ። ክብሪ ንኣምላኽ ይኹን። ኩሉ ሳዕ ካብ ዘለኣለም ንዘለኣለም ከም ቃሉ፣ ከም ቃሉ። ከምዚ ናይ ሻደው ገለ መለ ናይ ጽላሎት ገለ የብሉን እግዚኣብሔር። ሽፍት ይገብርን እግዚኣብሔር። ኩሉ ሳዕ ኣብ ቃሉ እዩ። የሱስ ክርስቶስ ጎይታ እዩ። ምምላ ካብዚ ኣምላኽ እዚ እያ 2014 ትመፀና ዘላ። ውህበት ኮይና ብሳልን ምሕረትን ከሊሉ ከም ዕድል ከም ኦፖርቹኒቲ እግዚኣብሔር ይህበና ኣሎ። ክንፈሪ ምእንቲ፣ ክንበዝሕ ምእንቲ፣ ስራሕ ኣምላኽ ክንሰርሕ ምእንቲ፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዩ ድማ ክፍጽም ከም ተባህለ፣ ዕዩ ምእንቲ ክንፍጽም፣ ፍቓዱ ምእንቲ ክንፍጽም፣ ኣብ ዘመንና ፍቓድ ኣምላኽ ዘበለ ፈጺምና ምእንቲ ክንሓልፍ እግዚኣብሔር ዕድል ይህበና ኣሎ። ብ2014 ክንበራበር የድልየና፣ ክንነቅሕ የድልየና፣ ክንትስእ የድልየና፣ መዓልታትና ክንቆጽር የድልየና። ናይዚ ጽቡቕ ኩሉ ነገር ኣብ 2014 ኣንቢርዎ ዘሎ እግዚኣብሔር፣ ኣዒንተይ ክፈት እግዚኣብሔር ክንብል የድልየና። ኣዒንተይ ክፈት እግዚኣብሔር፣ እቲ ኣብ 2014 ኣንቢርካለይ ዘለኻ ፍቓድካ ክገብሮ ገይረ ድማ ክሓልፍ ኣዳሊኻለይ ዘለኻ መደብካን ዕላማኻን ራእይኻን ኩሉ ክገብር ክከኣለኒ ምእንቲ፣ ክፍጽም ክከኣለኒ ምእንቲ፣ ዎ እግዚኣብሔር ኣዒንተይ ክፈት መሃረኒ ክንብል የድልየና። ተዘይኮይኑ እግዚኣብሔር ብዙሕ ነገር ኣዳሊልካ ከሎ፣ እሱ ይገብርኒ ሽፍት፣ ንስኻ ግን ሽፍት ክትገብር ትኽእል ኢኻ። የሱስ ክርስቶስ ጎይታ እዩ። ሽፍት ከይገበርና ግን ኩሉ ሳዕ ከምቲ ንሱ ኣብ ቃሉ ዝኾነ ከም ቃሉ ክንርከብ ምእንቲ፣ ፍቓዱ እንዳገበርና ክንሓልፍ ክንክእል ምእንቲ ግን ኣዒንተይ ክፈት መሃረኒ ጎይታ ክንብል የድልየና። የሱስ ጎይታ እዩ። ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ንዓና ጽቡቕ ዝኾነ ነገር ኣለዎ ማለት እዩ። እግዚኣብሔር እንታይ ኣለዎ? ጽቡቕ ዝኾነ ግዜ ዕድል ተዋሂብና ኣሎ። ዕድል 2014። ክብሪ ንኣምላኽ ይኹን። ስራሕ ኣምላኽ ክንሰርሕ ምእንቲ ክንፈሪ፣ ብዙሕ ነገር ዘጥፋእናዮ ሎሚ ግን ክንመልሶ ምእንቲ፣ ብዙሕ ነገር ዝወደቕናሉ፣ ብዙሕ ነገር ዝደኸምናሉ ክንነቕሓሉ ምእንቲ፣ ዕጽፊ ዝኾነ ዕዮ ክንዓዪ ምእንቲ፣ ጽቡቕ ዝኾነ ፍቓዱ እግዚኣብሔር ኣተግቢርና ክንሓልፍ ምእንቲ እግዚኣብሔር ከም ዕድል ሂብና ኣሎ። 2014 ተጠቀምቲ ክንከውን ድማ ጎይታ መሃረኒ፣ ጎይታ ኣዒንተይ ክፈት ክንብል የድልየና። የሱስ ክርስቶስ ጎይታ እዩ። ኣዒንትኻ ተዘይከፊትዎ እግዚኣብሔር ብናብራ ዓለም ተታሒዝካ፣ ብብዙሕ ነገር ተታሒዝካ፣ ብብዙሕ ነገር ተወጢጥካ፣ እግዚኣብሔር ግዜ ሂብካ ክንሱ፣ ጽቡቕን ምሉእን ናይ እግዚኣብሔር ነገር ተዳልዩን ክንሱ፣ ሰኣን ንዕኡ ርኢኻ ኣብኡ ምንባር፣ ሽፍት ክትገብር ትኽእል ኢኻ። ነገር ግን መሃረኒ፣ ኣዒንተይ ክፈት ምባል የድልየና። ምርሓኒ ምባል የድልየና። የሱስ ክርስቶስ ጎይታ እዩ። ምኽንያቱ እሱ እንተዘይመሪሕና 2014 ፍቓዱ ዘበለ ጌርና ክንሓልፍ ኣይንኽእልን ኢና። ክእለት ኮይኑ ኣባና ዝግለጽ ንሱ እዩ። ድሌትን ግብርን ዝገብር ንሱ እዩ። ዘፈጽመና፣ ኣብ መፈጸምታ ዘብጽሓና፣ መጀመርታና እኮ ንእሽተይ እንተኾነ መወዳእታና እምብዛ ዓብዪ እንዳኾነ ብሉጽ እንዳኾነ ክኸይድ ዝገብር እግዚኣብሔር ኣምላኽ እዩ። መሃረኒ ምባል የድሊ፣ ኣዒንተይ ክፈት ምባል የድሊ። ከምኡ እንተዘይገይሩ እግዚኣብሔር ተዘይረዲእካ ብጥበብካን ብሓይልኻን ብብልሓትካን፣ ብናትካ ነገር ክትበጽሖ ትኽእል ናይ እግዚኣብሔር ነገር ወላ ሓደ ነገር የለን። ናይ እግዚኣብሔር ነገር ብመንፈስ እግዚኣብሔር ጥራሕ ኢኻ ክትበጽሖ ትኽእል። ናይ እግዚኣብሔር ነገር ብናይ ህልውና እግዚኣብሔር፣ ብኸኣልነት እግዚኣብሔር ጥራሕ ኢኻ ክትበጽሖን ክትፍጽሞን ትኽእል። ብሓይልን ብኽእለትን ኣይኮነን፣ ብመንፈሰይ እዩ ይብል እግዚኣብሔር ኢልና። የሱስ ክርስቶስ ጎይታ እዩ። ከም ዕድል ተዋሂብና ኣሎ። ዕድል። ደጊምኩም እስኪ በልዎ፣ ዕድል ተዋሂብካ ኣሎ 2014 በልዎ ንትጎንኹም ዘሎ። ኣይትደቅስ፣ 2014 ዕድል ተዋሂብካ ኣሎ፣ ተበራበር በሎ። ተበራበር በሎ። ኣበራብሮ በቲ ድምፅኹም ወላ ዓው ኢልኩም። ተበራበር በሎ። የሱስ ጎይታ እዩ። ምብርባር የድሊ። ክብሪ ንኣምላኽ ይኹን። ዓው ኢልካ ጨድር ኢልና መፅሓፍ ቅዱስ ነው። ሕጂ ድምፂ እውን ግደ ኣለዎ ማለት እዩ። የሱስ ጎይታ እዩ። ተበራበር ክትብሎ ከለኻ ይበራበር እዩ። ክብሪ ንኣምላኽ ይኹን። ይስወጦ ኣትዎ ዓው ስለ ዝብል ኣብዚ መቓልሕ ገይሩ ጠንበላሕ ብል ኣቶ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ነገር ግን እግዚኣብሔር ዕድል ሂብና ኣሎ። ክብሪ ንኣምላኽ ይኹን። ኣብ ልብና ክነእትዎ ነዚ የድሊ። ከም ለባም ከም ማርያም ተባህላ ኩሉ ብልባ ተዓቁር ከም ዝነበረት ኣብ ልብና ክነዓቁር የድልየና። ዕድል እዩ ተዋሂብኒ ዘሎ። ዕድል እወ ካብ እግዚኣብሔር ከም ተዋህበና እዚ ክስወጠና ክኣትወና የድሊ። ዕድል እዩ ዝወሃበኒ ዘሎ ክንብል የድልየና ይግባኣና። ከም ዕድል ክንሪኦ ይግባኣና። ግቡእና ስለ ዝኾነ ወሃበና ዘይኮነሲ ግቡእካ ስለ ዘይኮነ ስለ ዝኾነ ኣይኮነ ዝወሃበካ ዘሎ። ነቶም ካልኦት ከ ግቡኦም ስለ ዘይኮነ ድዩ እግዚኣብሔር ወሲድዎም? ብዛዕባ ግቡእን ዘይግቡእን ኣይኮነን እዚ። ብዛዕባ ዕድል እዩ እዚ። ዕድል ይወሃበካ ኣሎ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ተጠቃሚ ናይዚ ዓመት እዚ ክትከውን ዕድል ይብካ እግዚኣብሔር። ዮሴፍ ሓደ ግዜ እንታይ ገይሩ ሲ፣ ተሸይጡ መቸም እቲ ታሪክ ንፈልጦ ኢና። ድሓር ኣሕዋቱ መፅኦሞ ኣይላለይዎን ነይሮም። ድሓር ብዝኾነ ግን ከም ዘላለይዎ ምስ ገበረ ምስ ፈላለይዎ ብኽያት ኮይኑ ጫውጫው ኮይኑ ብዙሕ ነገር። ድሓር ፈሪሆም ኣሕዋቱ ክቐትለና እዩ ሕጂ ኢሎም። ሽዑ እንታይ ኢልዎም ዮሴፍ? እግዚኣብሔር ነዛ ግዜ እዚኣ ኢሉሲ እዩ ቀቅድሜኹም ዝለኣኸኒ ኢልዎም። ሃሌሉያ። ጥበብ ኣምላኽ ዝበዝሓሉ ሰብ። ነዛ ግዜ እዚኣ ኢሉሲ እግዚኣብሔር እዩ ቀቅድሜኹም ልኢኽኒ። ክንደይ መከራ ጸጊቡ እኮ እዩ ሓሊፉ። ክንደይ ሽግር በቃ ክንደይ ገለ። እሱ ግን ብኸመይ ተርጊሞ? ፖዚቲቭ ማይንድ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ነዛ ግዜ እዚኣ ሲ ኢሉ እዩ እግዚኣብሔር እንታይ ገይርኒ? ናይ ብሓቂ ኻን እግዚኣብሔር ኢሉ ይኽዎ። ነቲ ሓሳብ እግዚኣብሔር ዝርዳእ ሰብ፣ ዒንቱ ዝተኸፍተሉ እግዚኣብሔር ዝመሃሮ ሰብ። ነዛ ግዜ እዚኣ ኢሉስ እግዚኣብሔር ኢሉ ይኽኒ ኢሎም። ብግዚኡ ዘይፃወት ሰብ። ብግዚኡ ዘይፃወት። እቲ ግዜ እቲ እዚ ንምንታይ ይወሃቦ ከም ዘሎስ ዝፈልጥ ሰብ። ንኣሕዋቱ ምእንቲ ክረድኣሉ። እቲ ግዜ ዘሎ ተዋሂብዎ ዘሎስ ነዛ ግዜ እዚኣ ኢሉሲ እግዚኣብሔር እዩ ቀቅድሜኹም፣ እቲ ግዜ እቲ እዚ ንኣሕዋቱ ምእንቲ ክረድኣሉ፣ ንኣሕዋቱ ምእንቲ ክድግፈሉ፣ ንብዙሓት ምእንቲ ከጸናንዓሉ፣ ንብዙሓት ምእንቲ ክበጽሓሉ። ክብሪ ንኣምላኽ ይኹን። ዕዮ እግዚኣብሔር ምእንቲ ክዓየሉ ነዚ ግዜ ከም ተዋህቦስ ተረዲኡሲ፣ ዋ፣ እግዚኣብሔር እኮ እዩ ቀቅድሜኹም ዝለኣኸኒ ኢሎም ንኣሕዋቱ። የሱስ ክርስቶስ ጎይታ እዩ። ሃናንያ፣ ነህምያ ድማ ልክዕ ከምኡ ነስቴር ኢልዋ። ነዛ ግዜ እዚኣ ኢልክሲ መጺኺ ተኾንኪ ኣብዚ ዙፋን እዚ ሲ መን ይፈልጥ ኢልዋ። መን ይፈልጥ? ማርዶካይ እያ፣ ሶሪ። ነዛ ግዜ እዚኣ ኢልክሲ መጺኺ እንተኾንክስ መን ይፈልጥ ኢልዋ ነስቴር። ስለዚ ንኸይ ተሲ ግዜ ክተጠቀሙሉ ኢልዋ። ነዛ ግዜ እዚኣ ናይ ልክዕካ ናይ ብሓቅኻ ነታ ግዜ እቲኣ ኢኻ መጺኻ ነይራ። ሓሳብ እግዚኣብሔር ዝበርሃሉ ሰብኣይ ኣብ ግዜኡ እንታይ ክትገብር ከም ዘለካ ምፍላጥ ምኽኣል ክንደይ ሰናይ ይመስለኩም? የሱስ ክርስቶስ ጎይታ እዩ። እግዚኣብሔር ግዜ ዝበካ ዘሎሲ ዕዩ ክትዓየሉ እዩ፣ ስርሑ ክትሰርሓሉ እዩ። እግዚኣብሔር ክገብሮ ዝደለየ ነገር ስለ ዘለዎ ኣብ 2014 እሱ ድማ ኣባይን ኣባኻትኩምን ብኣይን ብኣኻትኩምን ዝሰርሖ ነገር ስለ ዘለዎ ተኻፈልቲ ግደ ወይ ድማኒ ክንበጽሕ ናብ 2014 ኣኺልና ኣሎ እግዚኣብሔር። ዕድል ይብና እግዚኣብሔር። ንምንታይ? ኣባይን ብኣኻትኩምን ዝሰርሖ ነገር ስለ ዘለዎ እግዚኣብሔር። እግዚኣብሔር ኩሉ ሳዕ እግዚኣብሔር ይመጽእ እሞ ኢሉ ስቕ ድማ ይብልን። እግዚኣብሔር ኩሉ ሳዕ ኣብ ስራሕ እዩ። እግዚኣብሔር ኩሉ ሳዕ ኣብ ስራሕ እዩ። ኣብ ስራሕ ስለ ዝኾነ ዝሰርሖ ነገር ስለ ዘለዎ ኣባናን ብኣናን ኣብቲ ጥቕሉል መጽሓፍ ሲ ስለይ ተጻሒፉ ኣሎ ኢሉ ዝጸሓፎ ነገር ብዛዕባና ስለ ዘለዎ እግዚኣብሔር ዝመደቦ ነገር፣ ዝሓሰቦ ነገር፣ ዝዓለሞ ነገር እግዚኣብሔር ብዛዕባና ኣባናን ብኣናን ዘለዎ ነገር ስለ ዝኾነ እግዚኣብሔር ናይ 2014 ሰባት ገይርና። ን2014 ከም ዕድል ክንጥምታ ግባኣና። ከም ዕድል፣ ዕድል ተዋሂብና ከም ዘሎ ንመን ከነጸናንዓሉ፣ ንመን ክንበጽሓሉ፣ ንመን ክንረድኣሉ፣ ንመን ክንድግፈሉ፣ ንመን ክንሕግዘሉ፣ ንመን ከነበርትዓሉ፣ ንመን ከነጽንዓሉ፣ ንመን ደው ከነብለሉ። ነቶም ፈራህ ዝልቦምሲ ኣጆኹም እግዚኣብሔር ምስ ናይ ሕነ ምፍዳይ ይመጽእ ኣሎ በልዎም ኢሉ። ንመን ክትብሎ እንታይ? እግዚኣብሔር ገለ ነገር ኣባኻን ብኣኻን ዝገብሮ ነገር ስለ ዘለዎ እግዚኣብሔር ናይ 2014 ሰብ ገይርካ ኣሎ። ከምዚ እንታይ ዝበሃል ኣይኮነን። ብዕድል ገለ ገልጠምጠም እንዳበልና ኣይኮንና ንኣትዋ ዘለና። እግዚኣብሔር ብመደብ የእትወና ኣሎ። እግዚኣብሔር ብዕላማ የእትወና ኣሎ። ክብሪ ንኣምላኽ ይኹን። ብመደብ እግዚኣብሔር ኣምላኽና ናይ መደብ ኣምላኽ ስለ ዝኾነ፣ ናይ ራእይ ኣምላኽ ስለ ዝኾነ፣ ብራእይ ብመደብ ብሓሳቡ ብፕላኑ ኣብቲ ጥቕሉል መጽሓፍ ብዛዕባና ጽሒፉ፣ በቃ ብጽሑፉ እትወና ኣሎ፣ ብጽሑፉ የመላልሰና ኣሎ። መሃረኒ ምባል የድልየና። ኣዒንተይ ክፈት ምባል የድልየና። ምክንያቱ ኣዒንትኻ ተዘይተኸፊቱ ንእግዚኣብሔር ከይትስሕቶ። እግዚኣብሔር ዝመደቦ ካልእ፣ እስኻ ትነብሮ ካልእ። ዝሓለፈ ዓመታትና ከምኡ ዝነበርና ይኣክል። ዝሓለፈ ዓመታትና ከምኡ ዝሓለፍናዮ ይኣክል። ይኣክል እስኪ በሉ ብሩኻት። ይኣክል እንደገና እስኪ። ይኣክል ብሽም የሱስ። ብልዐይሲ ፍቓድ እቲ ዝለኣኸኒ ክገብር ዕዩ ድማ ክፍጽም እዩ ኢልና ክንከይድ እግዚኣብሔር ክእለቱ የብዝሓልና፣ ምሕረቱ የብዝሓልና እግዚኣብሔር። ብክእለት እግዚኣብሔር ጥራሕ ኢና ክንኣትዎ ንኽእል። ክእለት እግዚኣብሔር ኣብ ህይወትና እንተዘይበዚሑ ግን ወላ ሓንቲ ነገር ክንገብሮ ንኽእል ነገር የለን። መክብብ ከምኡ ኢላ ሓቀይ 3:1 ክዛረብ ከሎ ብፍላይ ጥቕሲ 11 ንኹሉ እንታይ ኣለዎ ኢሉ ገግዜኡ ኣለዎ ኢሉ ሓደ 11 ክዛረብ ከሎ ትሕት ኢሉ ከዓኒ ንኹሉ በብግዜኡ ኸ እንታይ ገበሮ ኢሉ ጽቡቕ ገበሮ ኸ ኢሉ። ንኹሉ በብግዜኡ እንታይ ገበሮ? ጽቡቕ ገበሮ። እግዚኣብሔር ጽቡቕ ኣሎ። እግዚኣብሔር ሰናይ ኣሎ። እግዚኣብሔር ኣለዎ፣ ኣለዎ እግዚኣብሔር ብሩኻት። ሕጂ ንኹሉ ኢሉ በብግዜኡ እንታይ ገበሮ? ጽቡቕ ገበሮ። ን2011 ጽቡቕ ገይርዋ፣ 12 ዝሓለፈ ዓመታትና ኩሉ 13 ብኩሉ ከም ፍቓዱ ጽቡቕ እንዳገበረ እግዚኣብሔር የሕሊፍና። ሕጂ 2014 ከ ዝበልጽ ጽቡቕ ኣለዎ እግዚኣብሔር። ዝበልጽ ጽቡቕ ኣለዎ። ምኽንያቱ እግዚኣብሔር ዝውስኽ ክብሪ፣ ዝውስኽ ሓይሊ፣ እንዳወሰኸ ዝኸይድ ግርማ ደኣ እምበር እንዳቐነሰ ዝኸይድ ሓይልን ከኣልነትን የብሉን እግዚኣብሔር። ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ እዩ ዝብለና ቃል ኣምላኽ። ዝውስኽ ነገር እዩ ዘለዎ እግዚኣብሔር። ሕጂ ኣብ 2013 ዝነበሮ ጽቡቕ ከምኡ ይኮንና ንእግዚኣብሔር ንጸባበዮ። ከምኡ ድጽበዮ ኣሎ ድዩ? ኣነ ከምኡ ይኮንኩን ድጽበዮ። ዝበልጽ ጽቡቕ እየ ዝጽበዮ እስኪ በልዎ ነቲ ብጎንኹም ዘሎ። ዝበልጽ ጽቡቕ፣ ዝበልጽ ጽቡቕ ኣብ 2014 ዝበልጽ ጽቡቕ እግዚኣብሔር ንዓይ ዝበልጽ ጽቡቕ ኣለዎ። ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ሰብ ዘይተሓስበ ኣምላኽ ነቶም ዘፍቅሮም ኣዳለወሎም። ዋ፣ ፍቁር የሱስ እየ፣ ፍቁር የሱስ እየ፣ ፍቁር የሱስ እየ እስኪ በሉ ብሩኻት። እንደገና እስኪ ፍቁር የሱስ እየ። እምበር ንዓኻ ተዳልዩልካ ኣሎ። ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ሰብ ዘይተሓስበ ኣምላኽ ነቶም ዘፍቅሮም ኣዳለወሎም። ሃሌሉያ። 2014 ኣዳለወሎም። ሓድሽ ዓመት ኣዳለወሎም። ዝኣምን ኣሜን እስኪ። ዝኣምን ኣሜን። ሃሌሉያ። የሱስ ጎይታ እዩ። ኣነ ብፍሉይ እየ ዝጸባበዮ ዘለኹ። ንእግዚኣብሔር ናይ ብሓቂ ዓመታት ኣይልውጦን እዩ። ኣብ ቅድሚ እግዚኣብሔር 1000 ዓመት ከም ሓንቲ መዓልቲ፣ ሓንቲ መዓልቲ ድማ ከም 1000 ዓመት እዩ። እንተ ንዓይ ግና ደረት ኣለኒ፣ ሊሚት ኣለኒ። እግዚኣብሔር ግዜ ሂብኒ እዩ። ኣብ ገግዜኡ ድማ ዝገብሮ ጽቡቕ ነገር ድማ ኣለዎ። ኣለዎ እግዚኣብሔር ጽቡቕ ዝገብሮ። ጽቡቕ ድማ እንዳወሰኸ እዩ ዝኸይድ። ብሉጽ እንዳኾነ እዩ ዝኸይድ። የሱስ ክርስቶስ ጎይታ እዩ። ከምቲ ናይ ዓሚ ቅድሚ ዓሚ ኣይኮነን እግዚኣብሔር። ኣብ ጸጽባሕ ሓድሽ እዩ። እሙን ምዃንካ ድማ ዓቢ እዩ ኢኻ ኢልዋ። ኣብ ጸጽባሕ እንታይ? ዝሓለፈ ዓመት ሓድሽ ነይሩ፣ ያ፣ ያ። ሕጂ ግና ዝበልጽ ሓድሽ ኣለዎ እግዚኣብሔር። እንሆ ንኹሉ እሐድሶ ኣለኹ ከም ተባህለ ሓድሽ ኣለዎ እግዚኣብሔር። ሓድሽ ነገር ኣለዎ እግዚኣብሔር። ኣነ ኣምነ ንእግዚኣብሔር። ቃል ኣምላኽ ከምኡ እንድሕር ኢሉ፣ ኢሉ እዩ። ኣብ ጸጽባሕ ሓድሽ ኢሉ ኣይኮነን፣ ዓመት ዓመት ጸጽባሕ ከማን ኢልና። ሕዚ ኣለዎ፣ ሓድሽ ነገር ኣለዎ እግዚኣብሔር። ብሉጽ ነገር ኣለዎ እግዚኣብሔር። ፍቁራት የሱስ ስለ ዝኾንና we believe him። ንኣምኖ ኢና። እሙን ኣምላኽ እግዚኣብሔር ኣምላኽና ንኣምን። ስለዚ ኸ እንታይ ንገብር ኢሉ? ንዛረብ። እቲ ጽሑፍ ከምኡ እንዲ ድብል ኢሉ ጳውሎስ። ንኣምን ንዛረብ እንዲ ድብል። ስለዚ ንሕና ኸ እንታይ ንገብር? ንኣምን ንዛረብ ከምቲ እቲ ጽሑፍ ዝብሎ ኢሉ። እቲ ጽሑፍ ዝብሎ ጥራሕ ንብል። ምኽንያቱ ሓድሽ ዓመት ንዓና ጊፍት ትወሃበና ዘላ ካብ እግዚኣብሔር ስለ ዝኾነት። ግን እንታይ ክንገብረላ ትወሃበና ዘላ? ክንጉይተተላ ኣይኮነትን። ኣብ ዘይጠቅም ነገር ከነጥፋ ኣይኮነትን። ዳዊት ኣብ ንግስነት ምስ መጸሲ በቃ ከም ድሌቱ፣ በቃ ሕጂ ሰፊሓትለይ ገለ መለ ኢሉ ከም ድሌቱ ክነብር ጀሚሩ። እግዚኣብሔር ግን ንኸምኡ ኣይኮነን። እግዚኣብሔር ዕዩ ክንዓየሉ እዩ እግዚኣብሔር ዝህበና። ዕዩ ክንዓየሉ፣ ዕዩ ክንዓየሉ፣ ንብዙሓት ከነጸናንዓሉ፣ ንብዙሓት ክንመልሰሉ፣ ንብዙሓት ደው ከነብለሉ፣ ንብዙሓት ከነጽንዓሉ፣ ንብዙሓት ክንመልሰሉ፣ ንብዙሓት ክንጓስየሉ፣ ንብዙሓት ክንጸረሉ፣ ንብዙሓት ክንፈርየሉ እግዚኣብሔር ከም ፍቓዱን ዕዩን ዝመደቦ መደብ ስለ ዘለዎ እዩ ዕድል ሂብና ዘሎ 2014። የሱስ ክርስቶስ ጎይታ እዩ። ዘይዓየናዮ ነገር ዕዮ ኣምላኽ እንታይ ኣሎ ኣብ 2013? ንጸባጸብ ምስ ርእሴና እሞ 2014 ብዝበልጽ ሓይሊ ክንትስእ እግዚኣብሔር መሃረኒ፣ ኣዒንተይ ክፈት እንዳበልና ብዝበልጽ ጉልበት ድማ ምንቕቓሕን ከዓ ንትስእ። እቲ ዝምድብ ንስኻ ኢኻ። እቲ ዝመደብካዮ ዝፍጽም ግን መን እዩ? እግዚኣብሔር። ሰብ ብልቡ ሓሳባት የዳሉ ኢሉ። ስጉምቲ ሰብ ግና ብመን ይጸንዕ? ብእግዚኣብሔር ይጸንዕ። ስጉምቲ ሰብ ብእግዚኣብሔር እዩ ዝጸንዕ። እግዚኣብሔር ስጉምትኻ እንዳጽንዖ፣ ንስኻ ትስጉም የጽንዖ እግዚኣብሔር። ንስኻ ትስጉም እግዚኣብሔር የጽንዖ። ንስኻ ትስጉም እግዚኣብሔር የጽንዖ። ንስኻ ትምድብ እግዚኣብሔር የጽንዖ። ንስኻ ትዕልም እግዚኣብሔር የጽንዖ። ንስኻ ትሕንጽጽ እግዚኣብሔር የጽንዖ። ዘጽንዖ እግዚኣብሔር እዩ። ብሓይልን ብኽእለትን ኣይኮነን ኢሉ። ንስኻ ግን ናይ ውሳኔ ሰብ ኩን። ናይ ውሳኔ ሰብ ኩን። ወስን። ናይ ውሳኔ ሰብ ኩን። ክብተኽ ዝግብኦ ብተኮ፣ ክቑረጽ ዝግብኦ ቁረጾ፣ ክወድቕ ዝግብኦ ኣውድቆ፣ ክለዓል ዝግብኦ ኣልዕሎ፣ ክትከል ዝግብኦ ትኸሎ፣ ክምንኮስ ዝግብኦ መንኩሶ። ናይ ውሳኔ ሰብ ኩን። ወስን። የሱስ ክርስቶስ ጎይታ እዩ። ንውሳኔኻ ዘጽንዖ። ስጉምቲ ሰብ ብእግዚኣብሔር ይጸንዕ፣ ዘጽንዖ ግን እግዚኣብሔር እዩ። ንውሳኔኻ ዘጽንዖ እግዚኣብሔር እዩ። እግዚኣብሔር እንድሕር ኣጽኒዕዎ ማንም ዝምንቁሶ የለን። እግዚኣብሔር ተተኺልዎ ማንም ዝምንቁሶ የለን። ማንም ዘነቓንቖ የለን። ዝበለ መን እዩ? እግዚኣብሔር። እግዚኣብሔር ተኢሉ ማንም ዝማጎቶ የለን። ማንም ኣብ ቅድሚኡ ደው ክብል ዝኽእል የለን። እግዚኣብሔር እዩ ዝበለ። ክብሪ ንኣምላኽ ይኹን። እግዚኣብሔር ተኣማሚንና እዚ ነገር ክንብል የድልየና። ኢሳያስ እስኪ ሓንቲ ጥቕሲ ከነንብብ ኢና። ኢሳያስ ኢሳያስ 43:18። ኢሳያስ 43:18። እንታይ ይብል እቲ ጥቕሲ? ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸኣ ኣይትሕሰቡ። እንሆ ሓድሽ ነገር ክገብር እየ፣ ሕጂ ትበቁል ኣላ፣ ኣይትርእይዋን ዶ ኢኹም? እወ፣ መገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ። ንህዝበይ እቲ ሕሩየይ ምእንቲ ከስቲ፣ ማይ ኣብ በረኻ፣ ውሕዝ እውን ኣብቲ ምድረ በዳ ክገብር እየ፣ ክህብ እየ እሞ፣ እንስሳ መሮርን እኒ ወኻሩን ሰገንን ከኽብሩኒ እዮም። እቲ ንኣይ ዝደኮንክዎ ህዝቢ ምስጋናይ ከዘንቱ እዩ ይብለና። ምስጋናይ ከዘንቱ እዩ። እቲ ንኣይ ዝደኮንክዎ ህዝቢ ምስጋናይ ከዘንቱ እዩ። ክብሪ ንኣምላኽ ይኹን። ነገር ግን 18ን 19 እንታይ ኢልና? ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ኸኣ ኣይትሕሰቡ ኢሉ። ነቲ ናይ ጥንቲ ኸኣ እንታይ ትግበሩ? ሓድሽ ነገር እገብር ኣለኹ፣ ትበቁል ኣላ ኣይትርእይዋን ዲኹም ዘለኹም ኢሉ። የሱስ ክርስቶስ ጎይታ እዩ። ነቲ ናይ ቀደም ግን እንታይ ግበርዎ ኢሉ? ረስዕዎ። ነቲ ዝሓለፈ ኩሉ ረስዕዎ፣ ረስዕዎ ኢሉ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ንምንታይ? ሓድሽ ዓመት ጊፍት ይህበኩም ኣለኹ። ሓድሽ ኦፖርቹኒቲ፣ ሓድሽ ሓድሽ ዕድል ይህበኩም ኣለኹ። እቲ ናይ ቀደም ነገር ኩሉ ጽቡቕኩም ሕማቕኩም ረስዕዎ፣ ሕጂ ግና ናይ ቅድሚት ረእዩ ይብል ኣሎ እግዚኣብሔር። ምኽንያቱ ኣነ ንቕድሚት ገጸይ ይገብር ኣለኹ፣ ንቕድሚት ገጸይ የበቁል ኣለኹ፣ ንቕድሚት ገጸይ ይተክል ኣለኹ ኢሉ። ትጠሓስ ይጥሐስ ኢሉ፣ ንድሕሪት ኣይጠሓስን እዩ፣ ንቕድሚት እዩ ዝጠሓስ። እቶም ህዝቢ ኸ ይጠሐሱ ምስ ኢሉ፣ ኣምላኾም ኣብ ርእሲኦም፣ ንጉሶም ድማ ቀቅድሚኦም ኢልና። ክብሪ ንኣምላኽ ይኹን። ንቕድሚት እጥሕስ እግዚኣብሔር ኣምላኽና ናይ ቅድሚት ኣምላኽ እዩ። ናይ ድሕሪት ዝሓለፈ ገለመለ ጋዕገልቶም ኣይኮነን እግዚኣብሔር። እግዚኣብሔር ናይ ቅድሚት ኣምላኽ እዩ። እግዚኣብሔር ምስ ዝሓለፈ ገለመለ፣ እግዚኣብሔር ናይ ዝሓለፈ ኣይኮነን። እግዚኣብሔር ናይ ዝመጽእ እዩ። ምስ እግዚኣብሔር ክንመላለስ የድልየና። ሓሳብ እግዚኣብሔር ሓሳብና ክኸውን የድሊ። የሱስ ክርስቶስ ጎይታ እዩ። ሓሳብ እግዚኣብሔር ሓሳብና ክኸውን፣ ዝሓለፈ ነገር ኩሉ ሕማቕ ጽቡቕ ገለ ኩሉ ደርብዮ ግደፍዎ ኢሉ። ምኽንያቱ እግዚኣብሔር ናይ ቅድሚት እዩ። ረስዕዎ፣ ግደፍዎ። ከምዚ ንቕንዮ ሓደ ሓደ ግዜ ነው ብዛዕባ ዝሓለፈ ከተዘንቱ፣ ዓሚ ዝነበረ፣ ቅድሚ ዓሚ ዝነበረ ገለ። ሕጂ እግዚኣብሔር ኣዘንተውቲ ዓመታት ክንከውን እግዚኣብሔር ኣይደልየልናን እዩ። ዝሓለፈ ዓመታት ኣዘንተውቲ ክንከውን ኣይደልየልናን እዩ። እግዚኣብሔር እንሆ ክንብል እዩ ዝደልየና። ምክንያቱ እግዚኣብሔር እንሆ ዝብል ኣምላኽ ደኣ እምበር ዝሓለፈ ገይረልኩም ነይረ ሕጂ እኮ ገለመለ ዝብል ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር እንሆ ዝብል ኣምላኽ ስለ ዝኾነ እንሆ ክንብል እግዚኣብሔር ዝደልየና። ዝሓለፈ ነገርከ እንዳ ጓሓፍ ትእትዎ። ዝሓለፈ ኩሉ ሓሊፉ እዩ። ብዛዕባ ዝመጽእ ግን ትሓስብ፣ ብዛዕባ ዝመጽእ ግን ትምድብ፣ ብዛዕባ ዝመጽእ ግን ትርኢ፣ ብዛዕባ ዝመጽእ ግን ተስተውዕል፣ ብዛዕባ ዝመጽእ ግን ትጎይ፣ ብዛዕባ ዝመጽእ። ምኽንያቱ እግዚኣብሔር ናይ ዝሓለፈ ኣይኮነን፣ እግዚኣብሔር ናይ ዝመጽእ እዩ። ስለዚ ምስ ዝመጽእ እንድሕር ዳ ትኸይድ ኮንካ ግርም ኢሉ ናይ ዝሓለፈ እንታይ ግበሮ? ረስዕዎ። ናይ ዝሓለፈ ኩሉ ደርብይዎ ኢሉ። ዝሓለፈ ኩሉ ናይ ዓመታ ናይ ጥንቲ ገለመለ ኩሉ ጓሓሕፍዎ ደርብይዎ ኢሉ። ኣብ ቅድሚት ግን እንታይ ገብር ኣለኹ ኢሉ? እንሆ ሓድሽ ነገር ገብር ኣለኹ። የዊ እግዚኣብሔር ዝደልየና ንዕኡ ክንምድብ፣ ሓሳቡ ክንሓስብ፣ ምስትውዓሉ ከነስተውዕል፣ ከምቲ ኣምላኽ ዝርእዮ ክንርኢ እግዚኣብሔር እዚ እዩ ዝደሊ። እግዚኣብሔር ኣብ ቅድሚት ይሰርሕ ኣሎ። ከይኣተናዮ ከለናሲ ብዛዕባ እቲ ንኣትዎ ዓመት ክበቁል ዝግብኦ የብቁል ኣሎ፣ ክትከል ዝግብኦ ይተክል ኣሎ፣ ብዙሕ ነገር የፍሪ ኣሎ እግዚኣብሔር። ንዕኡ እንዳረኣና ክንመላለስ የድልየና። የማናይ ኢድና ንዝርጋሕ ሽዑ እቲ እግዚኣብሔር ዝተኽሎ ዘሎ ማይ ዲኻ ከተስቲ፣ ክትኮስኮስ ዲኻ፣ ዕዮ እግዚኣብሔር ክትሰርሕ፣ ምሳና ዝእክብ ኢሉ የሱስ። ምስኡ ኮንካ ክትእክብ፣ ምስ የሱስ ኮንካ ክትእክብ የማናይ ኢድካ ትዝርግሕ። የሱስ ክርስቶስ ጎይታ እዩ። ምክንያቱ ዝመጽእ ዘሎ ዓመት ካብ እግዚኣብሔር ስለ ዝኾነ። ዝሓለፈ ኩሉ ግን ኣረጊት እዩ። ኣረጊት እንዳ ጓሓፍ ኢሉ። ንሓድሽ ወይንሲ ኣብ ምንታይ የቕምጦ ኢሉ? ኣብ ሓድሽ ኣሕርብቲ፣ ኣብ ሓድሽ ኣሕርብቲ እምበር ኣብ ዝኣረገ ኣይተቐምጦን ኢኻ። ኣብ ዝኣረገ እንድሕር ዳ ኣቐሚጥካዮ እቲ ዘይቲ ይፈስስ፣ እቲ ዝኣረገ ከዓ ይቕደድ። ኩሎም ዝረብሕ ወላ ሓደ ነገር የለን፣ ዝጠቅም ወላ ሓደ ነገር የለን። ንሓድሽ ወይኒ ግና ኣብ ሓደሽቲ ኣሕርብቲ ኢኻ ተቐምጦ። የሱስ ክርስቶስ ጎይታ እዩ። ብዝተሓደሰ ኣተሓሳስባ፣ ሓድሽ ዝኾነ ማይንድ። የሱስ ክርስቶስ ጎይታ እዩ። ናይ ቅድሚት እንዳረኣኻ፣ ኣምላኽ ዝሓስቦ እንዳሓሰብካ። ጳውሎስ ከምዚ ኢሉ ሓደ ግዜ፣ ድሕረይ ደሎ እንዳረሳዕኩ፣ ድሕረይ ደሎ እንዳገደፍኩ፣ ናብቲ ሕንጹጽ ዕላማ ዓስቢ ዓወት ናይ ላዕሊ ጽዋዓ ኣምላኽ ኣቢለ ንቕድሚት ብክርስቶስ የሱስ ይጎይይ ኣለኹ ኢሉ። ድሕረይ ዘሎ ግን እንታይ እንዳገበርኩ? ናይ ድሕሪት ይርሳዕ እዩ። ናይ ድሕሪት ይግደፍ እዩ። ኣእምሮና መቸም እንታይ ዝበሃል ስለ ዝኾነ፣ ኦኬ፣ ክትዝክሮ ትኽእል ትኸውን። ነገር ግና ዘኪርካዮ ማለት ከም ዝመጽእካ ሲ ኣብኡ ክትነቅጽ፣ ብዛዕባኡ ከተስተንትን፣ ብዛዕባኡ ክትነብር ገለ ኣብኡ ኣይሕዘካን እዩ ንሱ። ኣይሓዝኩም ንሱ እዩ ዝብለና ዘሎ። እንታይ ደኣ ግበር? ናይ ቅድሚት ሕሰብ፣ ናይ ቅድሚት ርአ። ጳውሎስ ዝንፉዕ ብሩኽ ናይ ኣምላኽ ሰብ ንቕድሚት፣ ናብቲ ጽዋዓ፣ ናይ ላዕሊ ጽዋዓ ኣምላኽ ይመጣጠር ኣለኹ፣ ይጎይ ኣለኹ ብክርስቶስ የሱስ ኢሉ። ናይ ድሕሪት ግን እንታይ ይገብር ኣለኹ? ኣቢን እትዎ ኣለኹ ኢሉ። ዝሓለፈ ኩሉ፣ ገሊኡ ድኻምና ክንጽብጽብ ገለ እንታይ ዝበሃል ኢና ንገብር? እዚኣ ተዘይገብር ነይረ ዓሚ እኮ፣ ቅድሚ ዓሚ እዚኣ ተዘይገብር ነይረ እኮኒ፣ ከምዚኣ፣ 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 ከምዚኣ ምኾነትን ነይራ ገለ እንዳበልና። ሕጂ ክትገብሮ ዘለካ ፍለጥ ብራዘር። ሕጂ ክትገብሮ ዘለኪ ፍለጢ። ሕጂ እንታይ ክንገብር የድልየና? ሕጂ እንታይ ክንገብር ይግባኣና? ሕጂ እንታይ እንታይ እዩ ዘድልየና ዘሎ? እቲ እግዚኣብሔር ዝርእዮ ክንርኢ፣ እቲ እግዚኣብሔር ዝሓስቦ ክንሓስብ፣ እቲ እግዚኣብሔር ዝሰርሖ ክንሰርሕ፣ እግዚኣብሔር ዝዕልሞ ክንዕልም፣ እቲ እግዚኣብሔር ዝምድቦ ክንምድብ፣ ጎደና እግዚኣብሔር ኣስተውዒልና ክንመላለስ፣ በቲ ምድሙድ መገዲ እግዚኣብሔር ክንኣትውን ክንወፅን፣ መጓሰ እግዚኣብሔር ክንጓሲ፣ እዚ እግዚኣብሔር ዝደሊ። እግዚኣብሔር ዕዩ ኣለዎ። እግዚኣብሔር ብድንገት ብሃንደበት ብገለ ከምኡ ኣይኮነን እግዚኣብሔር። እግዚኣብሔር ከምኡ ነገር የብሉን። ክብሪ ንኣምላኽ ይኹን። ስለዚ ኣለዎ እግዚኣብሔር ኣብ 2014 ኣብዚ ሓድሽ ዝኾነ ዓመት እንሆ ንኹሉ ኣሐድሶ ኣለኹ ከም ተባህለ ሓድሽ ነገር ኣለዎ እግዚኣብሔር። ብሉጽ ነገር ኣለዎ እግዚኣብሔር። ብዛዕባ 2014 ሓድሽ ዓመት ኣይፈርህን እየ እስኪ በሉ። ብዛዕባ ዝመጽእ ዘሎ ዓመታተይ ኣይፈርህን እየ በሉ እጆኹም። ኣይፈርህን እየ፣ ኣይስንብድን እየ፣ ኣይሰግእን እየ፣ ኣይጠራጠርን እየ፣ ኣይወላወልን እየ። ኣሜን። ንምንታይ መስለኩም ዘይንፈርህ? እቲ ንኣምላኹ ዝፈልጥ ህዝቢ ክገብርን ክበርትዕን እዩ። ንኣምላኽና ስለ ንፈልጦ፣ ዝሓስበልና ሓሳብ ስለ ንፈልጦ፣ ዝምድበልና መደብ ስለ ንፈልጦ፣ ዝረኣየልና ራእይ ስለ ንፈልጦ፣ ኣነ ዝሓስበልኩም ሓሳብ ይፈልጦ እየ። ሓሳብ ደሓንን ጽቡቕን እምበር ናይ ክፉእ ኣይኮነን ኢሉና። ዝሓስበልና ሓሳብ እግዚኣብሔር ንፈልጦ ኢና። ስለዚ ኣይንፈርህን ኢና፣ ኣይንፈርህን ኢና። ብዛዕባ ዝመጽእ ፈጺምና ኣይንሰግእን ኢና። ኣለዎ እግዚኣብሔር። እቲ ንኣምላኹ ዝፈልጥ ህዝቢ፣ መደብ እግዚኣብሔር፣ ሓሳብ እግዚኣብሔር ዘስተውዕል ህዝቢ ክገብርን ኢልና፣ ከበርትዕን ድማ ኢልና። ክገብር እዩ ፕላስ ከኒ ከበርትዕ እዩ። ካብ ብርትዐ ናብ ብርትዐ፣ ካብ ሓይሊ ናብ ሓይሊ ከም ሰራዊት ኣምላኽ ክሓልፍ ኢልና። እንዳሓለፈ ክኸይድ እዩ፣ ምስ ጠሓሲ ክጥሕስ እዩ። ናይ ቅድሚት ዝርኢ ስለ ዝኾነ ናይ ዝሓለፈ ዝሕዞ ኣይኮነን። እንታይ ደኣ ዝመጽእ ዝስሕቦ ሰብ ይሱ። ከም ሰራዊት ኣምላኽ ንቕድሚት ክጎይ እዩ ኢልና። ንኣምላኹ ዝፈልጥ ህዝቢ ስለ ዝኾነ፣ ሓሳብ ኣምላኹ ዘስተውዕል ስለ ዝኾነ። ንኣምላኽ እንድሕር ዳ ደይትፈልጦ ኮንካ ግና እንታይ ከም ዝሓስብ፣ እንታይ ከም ዝምድብ ብዛዕባኻ ገለ፣ ብዛዕባ ዝመጽእ በቃ ንመዓልትስ ክፍኣታ ይኣኽላ ግደፉ ኢልና። ኣይትሕሰቡ፣ ኣይትጨነቑ። ጥራሕ እስኹም ክትሓስብዎ ዝግባኣኩም ቅድም መንግስቲ ኣምላኽን ጽድቁን ድለዩ፣ ድሓር ድማ ኩሉ ክውሰኸልኩም ኢልና። ዝውሰኽ ነገር ኣሎ። ንስኻ ጥራሕ ንናይ እግዚኣብሔር ጉየ፣ ክስዕበካ እዩ ድማ ተባሂልና። እግዚኣብሔር ኣለዎ ጽቡቕ፣ እግዚኣብሔር ኣለዎ ሰናይ። እስኪ ዝኣምን ኣሜን እንዳበልና ንኽብሪ ጎይታ። ሃሌሉያ። ካብ ዘለና ክንትስእ ኢና። ሃሌሉያ። እግዚኣብሔር ኣለዎ ንዓይ 2014 እስኪ ንበል። ሃሌሉያ። እግዚኣብሔር ንዓይ ኣለዎ። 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 ነገስታት ምድሪ ኣይኮኑን፣ ሰባት ኣይኮኑን፣ ነገር ግን እግዚኣብሔር ኣለዎ ንዓይ። እግዚኣብሔር ኣለዎ ንዓይ። ሃሌሉያ። ኣለዎ ንዓይ እግዚኣብሔር። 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 ሃሌሉያ። ኣለዎ እግዚኣብሔር ንዓይ። ሃሌሉያ። ኣለዎ ንዓይ። ሃሌሉያ። ይኣምነካ እግዚኣብሔር። ሃሌሉያ። እሙን ኣምላኽ ኢኻ ንስኻ። ሃሌሉያ። ኣለካ እግዚኣብሔር፣ ኣለካ እግዚኣብሔር። ንዓይ ብሉጽ ነገር ኣለካ፣ ንዓይ ሰናይ ነገር ኣለካ፣ ንዓይ ዓብዪ ነገር ኣለካ፣ ንዓይ ረዚን ነገር ኣለካ፣ ንዓይ ክቡር ነገር ኣለካ፣ ንዓይ ፍሉይ ነገር ኣለካ። ኣለካ እግዚኣብሔር። ሃሌሉያ። ከምቶም ኣቦ ዘይብሎም ኣይኮንኩን፣ ከምቶም ኣምላኽ ዘይብሎም ኣይኮንኩን፣ ከምቶም ዝሓስብ ዘይብሎም ኣይኮንኩን፣ ከምቶም ዝሓሊ ዘይብሎም ኣይኮንኩን። ኣሎኻኒ፣ ንዓይ ኣሎኻኒ። ሃሌሉያ። ትሓሊ ኣሎኻኒ፣ ትሓሊ ኣሎኻኒ። ሃሌሉያ። ብዛዕባ ዝመጽእ ዓመታተይ ትሓሊ ኣሎኻኒ። ሃሌሉያ። ብዛዕባ ዝመጽእ ዓመታተይ ትሓሊ ኣሎኻኒ። ሃሌሉያ። ብዛዕባ ዝመጽእ ዓመታተይ ትሓስብ ኣምላኽ ኣለኻኒ፣ ትግደስ ኣምላኽ ኣለኻኒ። ሃሌሉያ። ትሓሊ ኣሎኻኒ። ሃሌሉያ። የስ፣ ዝሓሊ ኣሎኒ እስኪ ንበል። ሃሌሉያ። ዝሓሊ ኣሎኒ። ሃሌሉያ። እስከ ዳውና ልዕልና ዝሓሊ ኣለኒ ንበል። ኣይፈርህን እየ፣ ኣይስንብድን፣ ኣይሰግእን፣ ኣይጠራጠርን፣ ኣይወላወልን። ልበይ ኣይፈርህን፣ ኣይስንብድን፣ ኣይሰግእን፣ ኣይወላወልን፣ ኣይጠራጠርን። ማያት ወላ ተዓፈሩ፣ ኣኽራናት ወላ ብነድሮም ተንቀጥቀጡ። ዝሓሊ ኣሎኒ፣ ዝሓሊ ኣሎኒ። ሃሌሉያ። ዝሓሊ ኣሎኒ። ኣብ ልዕሊ ኣንበሳን ተመንን ክኸይድ እየ፣ ስደን ኣንበሳን ገበልን ድማ ክረግጽ እየ። የስ፣ ዓቢ ጎይታ ኣሎኒ። ጎይታይ ንስኻ መጸግዕየይ ኢኻ ኢለ እየ፣ ንልዑል መጸግዕየይ ገይረ እየ። እከይ ዘበለ ይረኽበንን እዩ። ስቓይ ኣብ ድንኳነይ ኣይቀርብን እዩ። ዝሓሊ ኣሎኒ፣ ዝሓሊ ኣሎኒ፣ ዝሓሊ ኣሎኒ፣ ዝሓሊ ኣሎኒ። ኣቦ ኣለኒ፣ ኣቦ ኣለኒ፣ ዝግደስ ኣለኒ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ ኣውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ንስኻ ምሳይ ኢኻ እሞ ብሩባ ሩባ ድለመትኮ ወላ ተኸድኮ ኣይፈርህን እየ። ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ሃሌሉያ። ኦ ሃሌሉያ፣ ሃሌሉያ። ኣብ ቤት እግዚኣብሔር ንዘለኣለም ክነብር እየ። ምሕረትን ሳህልን እግዚኣብሔር ምሉእ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ንዘለኣለም ክነብር እየ። ንዘለኣለም ክነብር እየ። ንዘለኣለም ክነብር እየ። ኣብዚ ዓመት ዘሎ ዓመታተይ ክነብር እየ። ዋው፣ ክነብር እየ። ኣእጋርካ ብእምኒ ከይትዕንቀፍ፣ ኣብ ልዕሊ ኣእዳዎም ክጾሩኻ ንመላእኽቱ ምእንታኻ ይእዝዝ ኢሉ። ዋው፣ ኣእጋርካ ብእምኒ ከይትዕንቀፍ፣ ኣብ ልዕሊ ኣእዳዎም ክጾሩኻ ንመላእኽቱ ምእንታኻ ይእዝዝ። ኣዚዙ ኣሎ እግዚኣብሔር ኣብ 2014። I believe him። ይኣምኖ፣ እሙን ኣምላኽ ስለ ዝኾነ። ኣዚዙ ኣሎ ብዙሕ ጽቡቕ፣ ኣዚዙ ኣሎ ብዙሕ ሰናይ፣ ኣዚዙ ኣሎ ብዙሕ ተፈታዊ ነገር፣ ተባሃጊ ረዚን ክቡር ኣዚዙ ኣሎ እግዚኣብሔር። ኣዚዙ ኣሎ እግዚኣብሔር። ዋው፣ የስ፣ ትሓልየለይ ጎይታ ተመስገን እስኪ ንበሎ። ትሓልየለይ ጎይታ ተመስገን። ትሓሊ ኣሎኻኒ ኦ እግዚኣብሔር። ሃሌሉያ። ትሓሊ ኣምላኽ ተመስገን። ትሓሊ ኣምላኽ ተመስገን። ወደይ እግዚኣብሔር ንርእሱ ይሓሊ እዩ። ጓለይ እግዚኣብሔር ንርእሱ ይሓሊ እዩ። ንስኻ ድማ ናይ ርእሲ ኢኻ። ንስኺ ድማ ናይ ርእሲ ኢኺ። ዝሓሊ ኣሎና፣ ዝግደስ ኣሎና፣ ዝናቢ ኣሎና፣ ዝጓሲ ኣሎና፣ ዘእትውን ዘውፅእን ኣሎና፣ ኣምላኽ ኣሎና። ትሓሊ ኣምላኽ ተመስገን። የስ። ኦ ሃሌሉያ። እንዳቐጸረ ብኹሉ ከንብር እግዚኣብሔር ምሳና እዩ። ኦ እግዚኣብሔር ሃሌሉያ። ትቐጽር ኣምላኽ ተመስገን። ንዓመት ብሳህልኻ ትኽልላ ኢሉ። ንዓመት ብሳህልኻ ትኽልላ። እስኪ ይኣምን ይዛረብ ድማ ኢሉ እቲ ጽሑፍ። እስኪ ንኣምኖ ነገር እስኪ ንዛረብ። እስኪ ኣብ 2014 እስኪ ንዛረብ፣ እስኪ ንዛረብ ክቡር ናይ እግዚኣብሔር ነገር ዘበለ፣ ጽቡቕ ናይ እግዚኣብሔር ነገር ዘበለ፣ ሰናይ ናይ እግዚኣብሔር ነገር ዘበለ፣ ተፈታዊ ናይ እግዚኣብሔር ነገር ዘበለ፣ የስ፣ ሓሳብ እግዚኣብሔር ዘበለ፣ ደግነት ዘለዎ ዘበለ ናይ እግዚኣብሔር እስኪ ንዛረብ። እስኪ ጸጽቡቑ፣ እስኪ ጸጽቡቑ። ብላዕሊ ጥራሕ ትኸውን ኢሉ፣ ብታሕቲ ኣይትኸውንን ኢሉ፣ ርእሲ ኢኻ ትኸውን ኢሉ፣ ጭራ ኣይትኸውንን ኢኻ ኢሉ፣ ንብዙሓት ተለቅሕ ኢሉ፣ ንስኻ ግን ኣይትልቃሕን ኢኻ ኢሉ፣ ንብዙሓት ትገዝእ ኢሉ፣ ንሳቶም ግን ኣይገዝኡኻን እዮም ኢሉ፣ ክብክብ እንዳበልካ ትኸይድ ኢሉ፣ ብላዕሊ ጥራሕ ትኸውን። ዋው፣ ሃሌሉያ።